ሻሎም ቤተ ክርስቲያን ኦስሎ ወይ ፓስተር ኣቤል። ሎሚ ስለዚ ክሳብ መወዳእታ ክትከታተልዎ ምሕፀነኩም። ጎይታ የሱስ ክርስቶስ ኣዕዚዙ ይባርኩም። ሰናይ ግዜ ምክትታል ይግበረልኩም። ሕራይ ካልኣይ መልእኽቲ ዮሃንስ ሓንቲ ምዕራፍ እያ ዘላቶ። ስለዚ ነታ ዘላ ምዕራፍ ብምልእታ ክነንብባ ኢና። ድሕሪኡ ናብታ ጀሚርናያ ዘለና ጥቕሲ፣ ብፍላይ ጥቕሲ 10 ኣብኣ ኢና ክንዓዝዝ ሎሚ እውን፣ ምክንያቱ ኣይወዳእናያን ዘለና። 10ን 11ን ብሓንሳእ እየን ዘለዋ ብርግጽ። ሕራይ እሞ እታ ምዕራፍ ብምልእታ ከንብባ እየ። ብሽም ጎይታና የሱስ ክርስቶስ። ካብቲ ሽማግለ ናብታ ሕርይቲ እመቤተይን ናብቶም ኣነ ብሓቂ ዘፍቅሮም ደቃን። ኣነ በይነይ ዘይኮንኩስ፣ እቶም ነታ ሓቂ ዝፈልጥዋ ዘበሉ ኩላቶም ድማ ዘፍቅርዎም። ስለታ ኣባና ዘላ ንዘለኣለም ከኣ ምሳና እትነብር ሓቂ ኢና እነፍቅሮም ዘለና። ካብ እግዚኣብሔር ኣቦናን ካብ የሱስ ክርስቶስ ወዱ ነቦን ጸጋን ምሕረትን ሰላምን ብሓቅን ብፍቕርን ምሳና ክኸውን እዩ። ሓያሎ ካብ ደቅኺ ከምቲ ካብ ኣቦ እተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ ብዙሕ ሕጉስ ኣለኹ። ሕጂ ድማ እመቤተይ፣ እቲ ካብ መጀመርታ ዝነበረና እምበር ሓድሽ ትእዛዝ ከም ዝጸሓፍኩልኪ ዘይኮነስ፣ ንሓድሕድና ክንፋቐር እልምነኪ ኣለኹ። ከምቲ ትእዛዛቱ ጌርና ክንመላለስ፣ እታ ፍቕሪ እዚኣ እያ፣ ብኣ ክትመላለሱ። ከምቲ ካብ መጀመርታ ዝሰማዕኩምዎ፣ እቲ ትእዛዝ እቲ እዚ እዩ። የሱስ ክርስቶስ ብስጋ ከም ዝመጸ ዘይእመኑ ብዙሓት መስሓትቲ ናብ ዓለም ወጺኦም ኣለዉ። እቲ መስሓትን እቲ ጸረ ክርስቶስን እዚ እዩ። ምሉእ ዓስቢ ክትቅበሉ እምበር፣ ነቲ ዝጸዓርናሉ ምእንቲ ከይተጥፍእዎ፣ ርእስኹም ሓልዉ። እቲ ጎበዝ ዘብል ብምህሮ ክርስቶስ እውን ዘይጸንዕሲ ኣምላኽ የብሉን። እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለዎ። ዝኾነ ይኹን ናባኻትኩም እንተ መጸ እሞ ነዚ ምህሮ እዚ እንተ ዘየምጽአ፣ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። እቲ ሰላም ዝብሎስ ኣብቲ እኩይ ግብሩ ሓቢርዎ እዩ። ናባኻትኩም ዝጽሕፎ ብዙሕ ነገር ነይሩኒ ክነሱ፣ ብወረቐትን ብቐለምን ክጽሕፎ ኣይፈተኹን። ግናኸ ሓጎስና ምእንቲ ክምላእሲ፣ ናባኻትኩም ክመጽእ እሞ ኣፍ ንኣፍ ክዛረበኩም ተስፋ እገብር ኣለኹ። ደቂ እታ ሕርይቲ ሓብትኺ ሰላም ይብሉኺ ኣለዉ። እግዚኣብሔር ኣቦና፣ ስለዚ ህያው ቃልካ ነመስግነካ ኣሎና። ቃልካ ሓቂ እዩ። ሳላ እቲ ዝነገርኩም ቃል ድሮ ንጹሃት ኢኹም ኢልካና። ስለዚ ስለቲ ዝቕድስ ቃልካ ነመስግነካ ኣለና። ቃልካ ምስ ሰማዕናዮ ድማ እግዚኣብሔር ኣምላኽ ኣቦ ኣብ ህይወትና ምውሳኽ ስለ ዝኸውን ነመስግነካ ኣሎና። ቃልካ ምስ ሰማዕናዮ ድማ ብእምነት ምሳና ተዋሂዱ ንህይወትን ንእምነትን ስለ ዝኾነና ነመስግነካ ኣሎና። ስለ ዝጠቕመና እውን ነመስግነካ ኣሎና እግዚኣብሔር። በዚ ቃልካ ጌርካ ድማ እግዚኣብሔር ዝረሳዕናዮ ስለ ተዘክረና፣ ብቃልካ ጌርካ ናብ ሓቂ ዘበለ ኩሉ ስለ ትመርሓና እግዚኣብሔር ኣምላኽ ኣቦ ነመስግነካ ኣሎና። ንቃልካ ሓለፋ ስምካ ተኽብር ኣምላኽ ኢኻ እሞ ጎይታ፣ ንቃልካ ክትብል ኢልካ እግዚኣብሔር ሕጂ እውን ንቃልካ ክንምርምሮ ምስ መጻና ንስኻ ምሳና ስለ ዘለኻ ነመስግነካ ኣለና። ክብሪ ኩሉ ጠቕሊልና ንዓኻ ንበይንኻ ብወድኻ ብየሱስ ክርስቶስ ሽም ይኹን ንብል ኣለና። ኣሜን። ኣምላኽ ተመስገነ ይኹን። ጎይታ ይባረኽ። ሕራይ እታ ሒዝናያ ዘለና ብፍላይ ቁጽሪ 10 እያ። ቁጽሪ 10 እንታይ እያ ትብል? ዝኾነ ይኹን ናባኻትኩም እንተ መጸ እሞ ነዚ ምህሮ እዚ እንተ ዘየምጽአ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። እቲ ሰላም ዝብሎስ ኣብቲ እኩይ ግብሩ ሓቢርዎ እዩ ዝብል ዝሓለፈ ሰሙን ጀሚርናያ። ሕጂ እውን ሎሚ እውን ክንቅጽላ ኢና ማለት እዩ፣ ምክንያቱ ስለ ዘይወዳእናያ ማለት እዩ። ሕራይ ዝሓለፈ ሰሙን ከምቲ ዝበልክዎ፣ ሕጂ እውን ደጊመ ክብሎ ዝደሊ፣ ቅድሚ ናባና ምትርጓምና፣ ቅድሚ ናባና ምምጻእና፣ መጀመርያ ዮሃንስ ክብሎ ዝደለየን ዮሃንስ ክብሎ ዘይደለየን መጀመርያ ክንመምዮ ክንክእል ኣለና። ደሓር ኢና ናባና ነምጽኦ ማለት እዩ። ዮሃንስ ክብሎ ዘይደለየ ነገር ኢልና ወይ ድማ ዮሃንስ ክብሎ ዝደለየ ነገር ድማ ስሒትና ናባና እንድሕር ኣምጺናዮ፣ እቲ ዮሃንስ ክብሎ ዝደለየ ነገር ወይ ድማ መንፈስ ቅዱስ ብዮሃንስ ገይሩ ክብለና ዝደለየ ነገር ንዑ ንስሕቶ ኣለና ማለት እዩ። እሞ ብዙሕ ግዜ ኣብዚኣ ጥራይ ዘይኮነ ኣብ ቀዳማይ ዮሃንስ ነዚኣ ዝመስላ ጥቕስታት ኣላና። እዛ ሕጂ ዝበልናዮ ሰላም ኣይትበልዎ፣ ኣብ ቤትኩም ኣይትቀበልዎ ዝብል ቃል ምስ ሰማዕና ብዙሕ ግዜ ቀልጢፍና ንትርጉሞ ትርጉም ኣሎ። ቀልጢፍና ማለት እቲ ጸሓፊ መንፈስ ቅዱስ በቲ ጸሓፊ ገይሩ ክብሎ ዝደለየ ነገር ገዲፍና ናህና ትርጉም ሂብና ኣብ ትግባረ ነውዕሎ ቀልጢፍና ኣለና። ቅልጥፍ ኢልና ብሓንሳእ ዝመፀና እንታይ እዩ? በቃ ከምዚ ዓይነት ሰብ ኣይትቀበልዎ ኢልና ኣሎ፣ ከምዚ ዓይነት ሰብ ሰላም ኣይትበልዎ ኢልና ተቐላጢፍና እንወስዶ ስጉምትታት ኣላ። ብፍላይ ኣብ ቀዳማይ መልእኽቲ ዮሃንስ፣ ቅድሚ ሕጂ እውን ቀዳማይ መልእኽቲ ዮሃንስ ክንመሃር ከለና ዘለዓልክዎን ሓደ ሓደ ጥቕስታት ኣለዋ። ንኣብነት ካብኣ እንታይ ወሲደ ነይረ? ካብ ካልኣይ ምዕራፍ ካባና ነይሮም እንተዝኾኑስ ምሳና ጸኒዖም ነበሩ እዮም፣ ግናኸ ኩላቶም ካባና ዘይምዃኖም ምእንቲ ክገሃዱ እዩ ዝብል ቃል ንወስድ ኢና። ስለዚ ካባና ኣይኮኑን ዝብል ቃል ወሲድና ብሓንሳእ ተርጒምና፣ ብፍላይ ገለገለ ሰባት ነቲ ዘለናዮ ቤተክርስትያን ወይ ድማ ነቲ ዘለናዮ ሕብረት እንድሕር ገዲፎም ከይዶም፣ ቀደም እውን ምሳና ኣይነበሩን፣ ምሳና ስለ ዘይነበሩ እዮም ከምዚ ኮይኖም ዘለዉ ኢልና ቀልጢፍና ንትርጉሞ። ግን መንፈስ ቅዱስ በቲ ጸሓፊ ገይሩ ንሱ ድዩ ዝብል ዘሎ? ከምኡ ድዩ ክብል? ትምህርቱ ንሱ ድዩ? እቲ መልእኽቱ ንሱ ድዩ? ኣይኮነን። ከምኡ ቅድሚ ምባልና መጀመርያ እቲ ዓውዲ እቲ ጽሑፍ ርኢና ኢና ክንዛረብ ዘለና ማለት እዩ። ካብቲ ዓውዲ ጽሑፍ ተበጊስና፣ ኦኬ፣ እዚ ክብሎ ዝደለየ ብዛዕባ እዚ ነገር እዚ እዩ ኢልና ክንከይድ ንኽእል ኢና። ካልእ እውን ንዑ ዝመስል ጥቕሲ ኣሎ ኣብ ቀዳማይ መልእኽቲ ኮይኑ ድማ ኣብ ሓምሻይ ምዕራፍ ኬድና ድማ ናብ ሓጢኣት ዘብፅሕ ሞት ኣሎ። ናብ ሓጢኣት ዘብፅሕ ሞት ኣሎ ክንብል ከለና ናብ ሓጢኣት ሞት ዘየብፅሕ ሞት ኣሎ ዝብል ከ ኣለና ኣብ ቀዳማይ መልእኽቲ ዮሃንስ። ሕጂ ተቐላጢፍና ዮሃንስ ኣብዚኣ ዝበሎ፣ ኣብዚኣ ዝተዛረቦ ኣርእስቲ ኣክንዲ ርኢና ኣክንዲ ንዛረብ፣ ምስ ካልእ ኣብ ካልእ ቦታ ዝተባህለ ጥቕሲ ወሲድና ባዕልና ኣሰማሚዕና ዮሃንስ ከምዚ እዩ ዝብል ዘሎ ኢልና ወይ ድማ መፅሓፍ ቅዱስ ከምዚ እዩ ዝብል ዘሎ ኢልና ድማ ደፊርና እንዛረቦ ዘረባታት ኣሎ እሞ፣ ካብዚ ምእንቲ ክንሕሎ እቲ ሕጊ ኣተረጓጉማ መፅሓፍ ቅዱስ ክንሕልዎ ኩሉ ግዜ ኣገዳሲ እዩ። ማለት እንታይ እዩ ዝብል ዘሎ? ሕጂ እቲ ጸሓፊ ክብል ከሎ ኩሉ ግዜ መንፈስ ቅዱስ እዩ ነቲ ጸሓፊ ዝድርኾ ዘሎ። ስለዚ መንፈስ ኣምላኽ እንታይ እዩ ዝብል ዘሎ? እንታይ ክብል ደልዩ ኢልና ኢና ክንርኢ ዘለና እምበሪ፣ ባዕልና ተርጒምና፣ ባዕልና ወሲድና ከምዚ እዩ ዝብል ዘሎ ኢልና ናይ ገዛእ ርእስና ትርጉም ክንህብ የብልናን ማለት። ስለዚ እዚ ጥራይ ዘይኮነ ንዑ ዝመስል ካልእ ጥቕስታት ኣብ መፅሓፍ ቅዱስ እውን ኣሎ፣ ከምኡ ጌርና ባዕልና እንወስዶ። ስለዚ ከምዚ ቁንጭል ኣቢልና ካብ ሓደ ክፍሊ መፅሓፍ ቅዱስ ወሲድና ኣክንዲ ንትርጉም መጀመርያ ብልዕልን ብትሕትን እታ ጥቕሲ ዘሎ ነገር ምፅናዕ መጀመርያ ከድልየና እዩ። ካብኡ ሓሊፍና እታ ምዕራፍ ከድልየና እዩ። ካብኡ ሓሊፍና እታ መፅሓፍ ከድልየና እዩ። ካብኡ ሓሊፍና ድማ ሓድሽ ኪዳን ምፅናዕ ከድልየና እዩ። ካብኡ ሓሊፍና ድማ ሙሉእ እቲ መፅሓፍ ቅዱስ ዝብሎ ብዛዕባ እቲ ሓቂ ድማ እንታይ ምዃኑ ክንርኢ ኣለና ማለት። ካብኡ ተበጊስና ኢና ብድሕሪኡ ኣብ ሓደ ውሳኔ እንበፅሕ፣ ካብ ውሳኔ ሓሊፍና ድማ ኣብ ትግባረ እንበፅሕ። ስለዚ እዛ ሕጂ ዘንበብናዮ ኣብ ካልኣይ መልእኽቲ ዮሃንስ ቁፅሪ 10 ዘላ፣ ዝኾነ ይኹን ናባኻትኩም እንተመፀ እሞ ነዚ ምህሮ እዚ እንተዘየምፀ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። እቲ ሰላም ዝብሎስ ኣብቲ እኩይ ግብሩ ሓቢርዎ እዩ። ሕጂ ንኣብነት ሰንበት እንተዝኸውን እሞ ኣብ ጉባኤ ምፅእ ኢለ፣ ሎሚ ካልኣይ መልእኽቲ ዮሃንስ ሓንቲ ምዕራፍ እያ ዘላታ፣ ቁፅሪ 10 ጀሚርና ክሳብ 10ን 11 ዘላ ብዛዕባኡ እየ ክዛረብ፣ ብዛዕባኡ እየ ክሰብኽ እንተዝብል ማለት እዩ። እሞ ትኽ ኢለ ነታ ጥቕሲ እዚኣ ኢና ነንብብ። ዝኾነ ይኹን ናባኻትኩም እንተመፀ እሞ ነዚ ምህሮ እዚ እንተዘየምፀ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። እቲ ሰላም ዝብሎስ ኣብቲ እኩይ ግብሩ ሓቢርዎ ኢለ እንተዝጅምር፣ ሰብ ኩሉ ግርም በሎ መስለኒ። እንታይ ደኣ እዩ ዝብል ዘሎ? ብዛዕባ መን እዩ ዝዛረብ ዘሎ? ሰላም ኣይትበልዎ ዝብል ዘሎ፣ ኣብ ቤትኩም ኣይትቀበልዎ ዝብል ዘሎ፣ እሞ ከዓ ምህሮ ዝብል ኣሎ። እሞ እንታይ ዓይነት ምህሮ እዩ ሒዙ መፂኡ? ኣይትቀበልዎ ማለት ከ እንታይ ማለት? ሰላም ኣይትበልዎ ማለት ከ እንታይ ማለት እዩ? ኢሉ ኩሉ ሰብ ግር እዩ ዝብሎ፣ ዝደናገሮ ማለት። ስለዚ ልክዕ ከምኡ ከዓ እዩ። ሕጂ ሓደ ጥቕሲ ወሲድካ ድማ ካብ ሓደ ክፍሊ መፅሓፍ ቅዱስ ኣልዕል ኣቢልካ ብኡ ክትማጎት ከለኻ ድማ ልክዕ ከምኡ እዩ ዝኸውን። ልክዕ ከምኡ ዓይነት መልክዕ እዩ ዝህልዎ። ስለዚ ቅድሚ ከምኡ ኢልካ ምሙጋትካ ኣቐዲሙ ዝበሎ ጥቕሲ፣ ኣብቲ ኣቐዲሙ ኣብቲ ምዕራፍ ዝተዘረበ፣ ክዝረብ ዝፀንሐ፣ ክዝንቶ ዝፀንሐ ወይ ድማ ክመሓላለፍ ዝፀንሐ መልእኽቲ፣ ካብቲ ምዕራፍ ሓሊፍካ ኣብቲ መፅሓፍ፣ ካብቲ መፅሓፍ ሓሊፍካ ሓድሽ ኪዳን፣ ድሕሪ ብሉይ ኪዳን፣ ድሓር ሙሉእ ምኽሪ ኣምላኽ ከኣ እንታይ ይብል ኢልካ ምርኣይ ድማ ኣዝዩ ኣገዳሲ ክኸውን እዩ ማለት እዩ። ስለዚ ሎማዓንቲ በታ ጥቕሲ እቲኣ እንተጀመርኩሲ፣ ቅድሚ ሕጂ ክንዛረቦ ዝቐነና ትምህርቲ ስለ ዝነበረ እዩ። ስለዚ ካብኣ ኣይኮንኩ ዝጅምር ዘለኹ። ስለዚ ዝኾነ ይኹን ናባኻትኩም እንተመፀ እሞ ነዚ ምህሮ እዚ እንተዘየምፀ ኢሉ ኣሎ። ነዚ ምህሮ እዚ እንተዘየምፀ ኣየናይ ምህሮ እዩ ኢልና ኢና ጀሚርና ዝሓለፈ ሰሉስ ማለት ዝሓለፈ ምህሮ እንታይ ዝብል ምህሮ ኢልና፣ እታ ኣብ ቁፅሪ 7 ዘላ ኢየሱስ ክርስቶስ ብስጋ ከም ዝመፀ ዘይእመኑ ብዙሓት መስሓትቲ ናብ ዓለም ወፂኦም ኣለዉ። እቲ መስሓትን እቲ ፀረ ክርስቶስን እዚ እዩ። ስለዚ እዚኣ እታ ምህሮ። ምክንያቱ ቀፂሉ እንታይ ኢሉ ኣሎ? ቁፅሪ 9፣ እቲ ጎበዞ ዘብል ብምህሮ ክርስቶስ እውን ዘይፀንዕሲ ኣምላኽ የብሉን። እቲ ኣብቲ ምህሮ ዝፀንዕ ንሱን ኣቦን ወድን ኣለዎ ኢና ንብል ዘለና። ስለዚ ብዛዕባ እቲ ምህሮ እዩ። እንታይ ዓይነት ምህሮ ኢና ንብል ዘለና? ኢየሱስ ክርስቶስ ብስጋ ከም ዝመፀ ዘይእመኑ ወፂኦም ኣለዉ። ብመንፈስ ፀረ ክርስቶስ ተመሪሖም፣ መንፈስ ፀረ ክርስቶስ ተደሪኾም ዝምህሩ ኣለዉ። ስለዚ እንታይ ክብል ደልዩ ዮሃንስ? ነዞም ከምዚኦም ዝበሉ ሰባት እንታይ ትግበርዎም? እዚ ምህሮ እዚ ሒዞም እንተዘይመፂኦም መጀመርታ ኣብ ቤትኩም ኣይትቀበልዎም፣ ድሕሪኡ ከዓ ሰላም ኣይትበልዎም። ስለዚ መጀመርያ እንታይ ኢና ኢልና ዘለና? ዝኾነ ይኹን ይብል ኣሎ። ዝኾነ ይኹን፣ ሕጂ እታ ዝኾነ ይኹን ብቀዳማይ ሰሉስ ኣይተርጎምናያን፣ ሎሚ ክትንትና ደልየ ኣለኹ። እታ ዝኾነ ይኹን ዝብል፣ ብፍላይ ኣብዚ ሕጂ ብዛዕባ እቶም መማህራን እዩ ክዛረብ ደልዩ፣ ብዛዕባ እቶም እናዞሩ ሒዞም ዝመፁ። ግን ዋላ እሶም እውን እንተዘይኮኑ፣ ዋላ እሶም እውን እንተዘይኮኑ እሞ ክምህር ዝኽእል፣ ትምህርቲ ከካፍል ዝኽእል፣ ዋላ ክምህር ተዘይከኣለ እውን ከምኡ ዓይነት ርትዕን ከምኡ ዓይነት እምነትን ዘለዎ ዝኾነ ይኹን ከምኡ ዓይነት ምህሮ ሒዙ እንተዘይመፀ ይብል ኣሎ። ስለዚ ዝኾነ ይኹን ክብል ከሎ ግድነት እዞም መማህራን እዚኣቶም ጥራይ ኣይኮነን። ግድነት ክብል ከሎ ዝኾነ ይኹን ሰብ እዩ ዝብል። ዝኾነ ይኹን ሰብ። ጳውሎስ ኣብ ገላትያ ክዛረብ ከሎ ነዚ ኣመልኪቱ እዩ ዝዛረብ። ዝኾነ ይኹን ኢሉ፣ ንርእሰይ እውን ወሲኸ ኢሉ፣ ዝኾነ ይኹን ኣነ እውን እንተኾንኩ ኢሉ ተዛሪቡ ኣሎ። I think ገላትያ ከይድና እንተረኣናዮ፣ I think ይሕግዘና እዩ። እታ ዝኾነ ይኹን ዝብላ ዘሎ ምእንቲ ክትርጉማ ስለ ዝደለኹ እየ። ኣብ ምዕራፍ 1 እንታይ ኢሉ? ቁፅሪ 8 እንታይ ኢሉ? ግናኸ ንሕና እኳ እንተኾንና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን። ስለዚ ዝኾነ ይኹን እዩ ዝብል ዘሎ ኣብዚ እውን። ዝኾነ ይኹን ኣነ ይኹን ምሳይ መፂኦም ዝመሃሩ ይኹን ምሳይ መፂኦም ዝሰበኹ ይኹን ወላ ካብኡ ሓሊፉ ደፊሩ እውን መላእኽቲ እውን እንተኾኑ ኢሉ፣ ካብ ሰብ ሓሊፉ ዋላ መላእኽቲ እውን እንተኾኑ እዩ ዝብል ዘሎ። እዚ ምህሮ እዚ ሒዞም እንተዘይመፂኦም እዩ ዝብል ዘሎ። ስለዚ ሃዋርያ ዮሃንስ እንታይ ይብል ኣሎ? ነዛ ሰበይቲ ኢልና ኣለና፣ ብክልተ ኢና ተርጒምናያ ዘለና። ነዛ ሰበይቲ ክብል ከሎ ወይ ነታ ቤተክርስትያን ኢልና ኣለና፣ ወይ ድማ ነታ ዋና ናይቲ ገዛ ንብል ኣለና። ዝኾነ ይኹን ናብ ቤትኩም፣ ናብ ቤትኪ ይኹን ናብ ቤትኩም ይኹን። ሕጂ ብርግፅ እቲ ደብዳቤ ይንበብ እንዲ ዘሎ ኣብቲ ጉባኤ፣ ኣብቲ ገዛ ይንበብ እንዲ ዘሎ። ስለዚ ዝኾነ ይኹን ክብል ከሎ፣ ናብ ቤትኩም ክብል ከሎ ቀዳማይ ናብ ቤታ፣ እታ ሰበይቲ ዘላቶ ቤት እዩ ዘመልክት ዘሎ። ካልኣይ ድማ ኣብ ቤትኩም ክብል ከሎ ከዓ እቶም ሰማዕቲ ከዓ ኣባይቲ ኣለዎም። ስለዚ ናብ ቤትኩም ይብሎም ኣሎ። ስለዚ ዝኾነ ይኹን እዩ ዝብል ዘሎ። ስለዚ ዝኾነ ይኹን ክብል ከሎ ማለት ዝኾነ ይኹን ሰብ ኣይትቀበሉ ክብል ከሎ ምስ ትምህርቲ ዝተተሓሓዘ እዩ ክዛረብ ደልዩ። ምስ ትምህርቲ ወይ ከዓ ምስ ምህሮ ዝተተሓሓዘ እዩ ክዛረብ ደልዩ እምበሪ ዝኾነ ይኹን ሰብ ንገዛኹም ዝመፀ ኣይትቀበልዎ፣ ዝኾነ ይኹን ሰብ ጋሻ ሰላም ኣይትበልዎ ኣይኮኑን ዘለዉ። ግን ዝኾነ ይኹን ኢሉ መፍለይኡ ግን እንታይ ትምህርቲ እዩ? እቲ ትምህርቲ እዩ። ዝኾነ ይኹን እቲ ትምህርቲ እዩ። ኦኬ። እዚ ትምህርቲ እዚ እንተዘየምፀአ እዩ ዝብል ዘሎ። ስለዚ ሒዝዎ ዝዘውር ዝኣመነሉ፣ ወይ ድማ ሒዝዎ ዝዘውር ዝምህሮ፣ ሒዝዎ ዝዘውር እተረትዓሉ ሓደ ትምህርቲ ኣለዎ ማለት እዩ። ሓደ ትምህርቲ ኣለዎ ማለት እዩ። ሕጂ እንታይ እዩ? ዮሃንስ ቅድሚ ሕጂ ዝመሃሮ ትምህርቲ ኣብቲ ቦታ እቲ ነዞም ሰባት እዚኣቶም ዝመሃሮ ትምህርቲ ከም ዘሎ ኢና ንርኢ ዘለና። ስለዚ ነዚ ዮሃንስ ዝመሃሮ ትምህርቲ ምስኡ ዘይሳነ፣ ምስኡ ዘይሰማማዕ፣ ምስኡ ዘይቃደ ዝኾነ ይኹን ዓይነት ትምህርቲ እዩ ዝብል ዘሎ። ሕጂ እውን እንተ ኣብነት ተመሊሰ ከምፅኣ፣ ምክንያቱ ብዛዕባ ትምህርቲ ክንሓስብ ከለና ኣየናይ ቅኑዕ ትምህርቲ፣ ኣየናይ ጌጋ እዩ ትምህርቲ፣ መፍለዪ እንታይ እዩ ዘለና? ከመይ ጌርና ኢና ዝሰማዕናዮ ትምህርትስ ከመይ ጌርና ኢና ክንፈልጦ? ቅኑዕ ድዩ፣ ሓቂ ድዩ፣ ሓሶት ድዩ፣ ጌጋ እዩ? ከመይ ጌርና ኢና ክንፈልጦ ኢሉ ሰብ ክሓትት ይኽእል እዩ። ምክንያቱ ኩሉ ሰብ ክመፅእ ከሎ መቸም ካሊእ መፅሓፍ ሒዙ ይመፅእ፣ መፅሓፍ ቅዱስ ሒዙ ዝመፅእ፣ መፅሓፍ ቅዱስ ሒዙ ስለ ዝመፅእ፣ ስለዚ መፅሓፍ ቅዱስ ሒዙ ስለ ዝመፀ ንዓና ዝርዳእና ቃል ኣምላኽ ሒዙ መፅኡ ዘሎ፣ ቃል ኣምላኽ ሒዙ ስለ ዝመፀ፣ ስለዚ ክንሰምዖ ኣለና ኢና ንብል ብዙሕ ግዜ። ግን ከመይ ጌርና ኢና ክንፈልጦ ነቲ ቅኑዕን ነቲ ጌጋን? ዝኾነ ይኹን ሰብ ትምህርቲ ሒዙ እንተመፀ፣ ሓራይ ኣብቲ ግዜ እቲ ኢልና ደጋጊመ ዝብሎ ዘለኹ፣ ኣብቲ ግዜ እቲ እቶም መማህራን ካብ ቦታ ናብ ቦታ እናኸዱ እዮም ዘገልግሉ ነይሮም፣ እናዘዩ እዮም ዝዞሩ ነይሮም። ክኸዱ ከለዉ ከዓ ኢለ ነይረ፣ መዕቆቢት ደብዳቤ ወይ ድማ ከምዚ ረፈረንስ ዝኾኖም ደብዳቤ ካብታ ዘገልግልዋ ማሕበር ሒዞም እዮም ዝዞሩ ነይሮም ማለት እዩ። ሓደ እሱ እዩ መለለይኦም። ምክንያቱ ጳውሎስ ንማሕበር ቆሮንጦስ ክዛረቦም ከሎ ኣብታ ካልኣይቲ መልእኽቲ I think ከም ኢልዎም ነይሩ። ምክንያቱ ኣብታ ካልኣይቲ መልእኽቱ ሳልሳይ ምዕራፍ ከምዚ ኢልዎም፣ ከም ብሓድሽ ንርእስና ክነማዕቁብ ንጅምር ኣለና ወይስ ከምቶም ገሊኣቶም እተማዕቆበና ደብዳቤ ናባኻትኩም ወይስ ኣባኻትኩም ተድልየና እያ? ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም ኢሉ ኣሎ። ስለዚ መማዕቆቢ ደብዳቤ ወይ ከዓ መወከሲ ደብዳቤ ሒዞም እዮም ዝዞሩ ነይሮም ማለት እዩ። ሓደ ካብቲ መለለይኦም ማለት። ስለዚ ካብታ ኣውራ ወይ ድማ ካብታ ቀንዲ ትበሃል ቤተ ክርስቲያን፣ ካብቲ ኩሉ ሰብ ዝተቐበላ ቤተ ክርስቲያን ኣብቲ ግዜ እቲ ካብኡ ደብዳቤ ሒዞም ይመፁ ነይሮም ማለት እዩ። ዝሓለፈ ሰሉስ እውን ረቑሐ ነይረ። ኣብቲ ግዜ እቲ ከምዚ ሕጂ ዘለናዮ ብዙሓት ቤተ እምነት ኣይነበራን፣ ብዙሓት ማሕበራት ኣይነበራን። ሓንቲ ማሕበር እያ ነይራ። ስለዚ ኮይኑ ተሪፉ ዝቆማ፣ ብፍላይ ሃዋርያት ዝተኸልወን ማሕበራት ኣብ ከከትሙ ዝነበራ ማሕበራት ከም ዝነበራ ኢና ንፈልጥ። ስለዚ ኮይኑ ተሪፉ ክመፁ እንተ ደኣ ኮይኖም ወይ ካብታ ኣብ ኢየሩሳሌም ዘላ ቤተ ክርስቲያን ወይ ድማ ካብታ ኣንጾኪያ ዝነበረት ቤተ ክርስቲያን፣ ሰኔን ኣደ ቤተ ክርስቲያን ዝበሃላ፣ ወይ እውን እቶም ሃዋርያት ባዕላቶም ዝለኣኽዎም ከም መወከሲ ገይሮም መዕቆቢ ደብዳቤ ሂቦም ዝለኣኽዎም ሰባት ክኾኑ ይኽእሉ እዮም። ሓደ ንሱ እዩ ነይሩ መለለይኦም። ካልኣይ ድማ፣ ካልኣይ መዕቆቢ ደብዳቤ እንድሕር ዘይብሎም ድማ እቲ እምነቶም እዩ ዝምርመር። እቲ እምነቶም ክምርመር ከዓ እንታይ እዮም ዝገብሩ ነይሮም? ዝእመንዎ ምእማን እዮም ዘስምዑ ነይሮም ማለት እዩ። እንታይ ኢኻ ትኣምን ይበሃል። እንታይ ኢኻ ትኣምን ጥራይ ዘይኮነ እንታይ ኢኻ ትእመን ይበሃል። ስለዚ እቲ ዝኣምንዎ እዮም ዝእመኑ ነይሮም። ስለዚ እቲ ዝኣምንዎ ምስ ተኣመኑ ብኡ እዮም እቲ ደገ ዝኽፈተሎም ነይሩ ማለት እዩ። ኣራይ እሞ ሕጂ ዮሃንስ ዝብል ዘሎ እዚ ዝኾነ ይኹን ነዚ ትምህርቲ እዚ እንተዘየምፀአ እዩ ዝብል ዘሎ። ስለዚ ነዚ ትምህርቲ እዚ ከምፅእ እንተ ደኣ ኮይኑ መጀመርያ እቲ ትምህርቲ ክምርመር ኣለዎ። ባይታ ክትፈጥረሉ፣ ደገ ክትከፍተሉ፣ ማዕፆ ክተርሕበሉ እንተ ደኣ ኮይንካ እንታይ ክትገብር ኣለካ? መጀመርያ ትምህርቲ ክትፈልጥ ክትክእል ኣለካ። ትምህርቲ ክትፈልጥ ከዓ ይብል ኣሎ ዮሃንስ፣ መጀመርያ እንታይ ከም ዝእመኑ ፍለጥ። ብፍላይ ድማ ካልእ ኩሉ ሸለል፣ ኣብ ናይ ዮሃንስ እየ ዝዛረብ ዘለኹ። ካልእ ኩሉ ትምህርቲ ደሓን ክብሎ ምኸኣልኩ እዩ ዝብል ዘሎ ዮሃንስ። ግን ብዛዕባ ስነ ክርስቶስ ወይ ድማ ብዛዕባ መለኮታውነት ጎይታ የሱስ ክርስቶስ ዝምልከት፣ የሱስ ክርስቶስ ኣምላኽ ከም ዝኾነ ዘይእመን ዘበለ ኩሉ፣ ዘይኣምንን ዘይእመን ዘበለ ኩሉ እንድሕር ኮይኑ ካብዚ ተሓለዉ፣ ካብዚ ተጠንቀቑ እዩ ዝብል ዘሎ። ካልእ ትምህርትታት ክንፃወሮ ንኽእል ኢና፣ ካልእ ትምህርትታት ደሓን ክንብሎ ንኽእል ኢና። ንዓይ ግና እዩ ዝብል ዘሎ ዮሃንስ፣ ፈፂመ ሸለል ክብሎ ዘይክእል፣ ፈፂመ ስው ኢለ ክሓልፎ ዘይክእል ብዛዕባ መንነት ጎይታና የሱስ ክርስቶስ፣ ፍፁም ኣምላኽን ፍፁም ሰብ ምዃኑን ብዛዕባ እዚ እዩ ዝብል ዘሎ። ከምዚ ዓይነት እዚ ምህሮ እንተዘየምፀአ፣ ከምዚ ዓይነት እዚ ምህሮ እንተዘየምፀአ፣ ስለዚ ምህርኡ እዩ ዝምርመር ማለት እዩ። ብካሊእ ምክንያት ክበፅሓካ ይኽእል እዩ። ካሊእ ምክንያት መብፅሒኻ ክህልዎ ይኽእል እዩ። ግን ክምህር እንተ ደኣ ኮይኑ ወይ ድማ ከካፍል እንተ ደኣ ኮይኑ፣ ድማ ክምስክር እንተ ደኣ ኮይኑ ግና መጀመርታ እቲ ትምህርቱ ክምርመር ኣለዎ፣ እቲ ትምህርቱ ክረአ ክኽእል ኣለዎ። ብፍላይ ድማ ንክርስቶስ ዝምልከት፣ ብዛዕባ ክርስቶስ ዝምልከት እንታይ ዓይነት ርትዕን እንታይ ዓይነት እምነት ከም ዘሎ ንመጀመርያ ክምርመር ክኽእል ኣለዎ። ከምዚ ዓይነት ትምህርቲ ዝኾነ ይኹን ሰብ፣ ዝኾነ ይኹን ሰብ እዩ ዘሎ፣ ዝኾነ ይኹን ሰብ ከምዚ ዓይነት ትምህርቲ እዚ እንተዘየምፀ ግና እዩ ዝብል ዘሎ። እንተዘየምፀ ግና መጀመርያ ኣይትቀበልዎ። ዝሓለፈ ሰሉስ ኢልና ኣለና፣ ብዙሕ ምትንታን ኣይድልን እዩ። እታ ምቕባል ማለት እንታይ ማለት ከም ምዃኑ ኢና ኣለና። ምቕባል ማለት ገዛኻ ከፊትካ ምእታው፣ ገዛኻ ክበልዕ ክሰቲ ጋሻ ምዃን ኣይኮነን ዝብል ዘሎ። ምቕባል ማለት እንታይ እዩ? ነቲ ንሱ ሒዝዎ ዝመፀ ትምህርቲ፣ ነቲ ንሱ ሒዝዎ ዝመፀ ትምህርቲ እንታይ ትግበርዎ? ኣይትቀበልዎ እዩ ዝብል ዘሎ። ኣይትቀበልዎ። ምቕባል ማለት እዩ ዝብል ዘሎ ዮሃንስ። ንዑ ምቕባል ማለት እዚ ሒዝካዮ ዘለኻ ትምህርቲ ቅኑዕ እዩ ምባል እዩ። እዚ ሒዝካዮ ዘለኻ ትምህርትስ ቅኑዕ እዩ ከም ምባል እዩ፣ እንተ ደኣ ንዑ ተቐቢልካዮ ኣለኻ ማለት እዩ። ስለዚ ሕጂ ንበሎ ኣብዛ ሰብ፣ ኣብዛ ገዛ እዚኣ እንድሕር ኣትዩ፣ ወይ ድማ ኣብዛ ማሕበር እዚኣ፣ ኣብ ኤፌሶን ንበሎ፣ ኣብታ ቦታ እዚኣ እንድሕር ኣትዩ፣ ከም መወከሲ ክኾነ እዩ። ኣብ ካልእ ቦታ ከዓ፣ ዋ፣ ኤፌሶን እኮ ተቐቢሎምን እዮም፣ ኤፌሶን ስለ ተቐበሉ ንስኻትኩም ከዓ ሕተትዎም ዋላ ክብል ክኽእል እዩ ማለት እዩ። ስለዚ ብኻሊእ ኣዘራርባ እንታይ ዝብል ዘሎ? ከምኡ ብምግባርኩም ደገስ ትኸፍትሉ ስለ ዘለኹም፣ ኣብታ ቦታ እቲኣ ጥራይ ዘምፅኦ ዕንወት ዘይኮነ፣ ኣብታ ቦታ እቲኣ ዘምፅኦ ጥራይ ምብልሻውን ጌጋን ጥራይ ዘይኮነ፣ ንዓ ተጠቒሙ ድማ ኣብ ካልእ ቦታ ከዓ ከምፅኦ ዝኽእል ዕንወት ስለ ዘሎ፣ ምፍራስ ስለ ዘሎ፣ ካብ መጀመርታ ኣትሒዝኩም ክልእዎ፣ ካብ መጀመርታ ኣትሒዝኩም ኣይትቀበልዎ። ስለዚ እዚኣ ብምግባርኩም ነታ ማሕበር ጥራይ ዘይኮነ፣ ነታ መፂዋ ዘሎ ማሕበር ጥራይ ዘይኮነሲ፣ ነተን ካልኦት ማሕበራት፣ እተን ካልኦት ማሕበራት ድማ ነታ ኣካል ክርስቶስ፣ ነታ ማሕበር ኣምላኽ እዩ ዝብል ዘሎ። ስለዚ ንሓደ ምቕባል ኣብ ኩሉ ቦታ ከም ምቕባል፣ ንሓደ ምንጻግ ኣብ ኩሉ ቦታ ምንጻግ፣ ንሓደ እንድሕር ዓጺኻሉ ኩሉ ቦታ ክዕጸዎ እዩ፣ ንሓደ እንድሕር ኣርሒብካሉ ኩሉ ቦታ ከዓ ክኽፈተሉ እዩ ማለት እዩ። ስለዚ ምኽንያት ከይትኾኑ ማለት እዩ። ምኽንያቱ እንታይ እዩ ዝብሎም ዘሎ ዮሃንስ? ናባኹም ምምፅኦም ንዓኹም ጥራይ ኣይኮነን፣ ንዓኹም ጥራይ ኣይኮነን፣ ግን ንዓኻትኩም ከም መጠቀሚ ገይሩ፣ ንዓኻትኩም ደገ ከም ተኸፍተሉ ገይሩ፣ ረኣዩ፣ ካልእ ቦታ እኳ ተቐባልነት ረኺበ ኢሉ ከም መቐበሊ ረኺቡ፣ ኣብ ካልእ ቦታ ከዓ ትምህርቲ ከንፀባርቕ ስለ ዝኽእል ኣይትቀበልዎ፣ ኣይትቀበልዎ። ስለዚ ሓደጋ ናይታ ማሕበር ጥራይ ዘይኮነስ ሓደጋ ናይ ካልኦት ማሕበራት ከዓ ትቕንሱ ኣለኹም እዩ ክብል። ስለዚ ኣይትቀበሎ ክብል ከሎ እዚ እዩ። ስለዚ ክዞሩ ከለዉ ወይ መደብ ደብዳቤ መዕቆቢ ሒዞም ክዞሩ ከለዉ ወይ ከዓ ከምዚ ዓይነት ትምህርቲ ሒዞም ክዞሩ ከለዉ መጀመርያ ክምርመሩሉ ወይ ከዓ ክፍተሽሉ ዘለዎም ብዛዕባ ክርስቶስ ዝምልከት እዩ። I think መብዛሕትኡ እቲ ጌጋ ትምህርቲ ዝመፅእ ደጋጊምና ንብሎ ዘለና ብዛዕባ ኣቦ ኣይኮነን። መብዛሕትኡ ግዜ ብዛዕባ ወዲ እዩ፣ ብዛዕባ ጎይታና የሱስ ክርስቶስ እዩ፣ ብዛዕባ እቲ ስነ ክርስቶስ ዝምልከት ክሪስቶሎጂ ንብሎ ብዛዕባኡ ክመፅእ ከሎ እዩ ብዙሕ ግዜ ከምዚ ዓይነት ምድንጋራት ዝፍጠር ማለት እዩ። እዚ ስነ ክርስቶስ ኢለ ነይረ ዝሓለፈ ሰሙን፣ ሰለል ተበልካዮ እንታይ ይኸውን? ማለት ሱቕ ኢልካ ተሓለፍካዮ፣ ብዛዕባ ክሪስቶሎጂ ዘለዎ ነገር እዚ ሸለል ኢልካ እንተሓለፍካዮስ እንታይ ክኸውን? ማለት እንታይ ፀገም ክፈጥር ይኽእል? ዋላ ሓንቲ። ክርስቶስ ብስጋ ከም ዝመፀ ምእማንን ዘይምእማን ሲ ዘምፅኦ ለውጢ ኣሎ ድዩ ኣብታ ማሕበር፣ ኣብ ህይወት ሰባት እንታይ ኣሎ እዩ ክንብል ንኽእል ኢና። ሓራይ ምናልባት መልክዑ ቀይሩ ዳ እምበር ኣብዚ ዘበን እዚ እውን ኣሎ። ኣብቲ ግዜ እቲ ግን እቲ ትምህርቲ ኣውራን ቀንድን ኣገዳሲ፣ ዋላ ሎም እውን ኣውራን ቀንድን ኣገዳስን እዩ። ግን ኣብዚ ዘበን እዚ ዝሓለፈ ግዜ፣ ኣብዚ ዘበን እዚ የሱስ ክርስቶስ ብስጋ ከም ዘይመፀ፣ መፂኡ ኣይመፀን ኢሉ ከም ዓቢ ኣርእስቲ እኳ እንተዘይተዋህበ፣ ግን ነቲ የሱስ ክርስቶስ ብስጋ ምምፅኡ ንዕኡ ዝትንክፍ ብዙሕ ኣርእስቲ ስለ ዘሎ ሕጂ እውን ክንጥንቀቐሉ ኣለና ኢና። ምክንያቱ እንታይ ዝብል ዘሎ ዮሃንስ፣ የሱስ ክርስቶስ ብስጋ ከም ዝመፀ እንድሕር ዘይኣምን፣ እንድሕር ዘይእመንን ኮይኑ፣ ቀዳማይ የሱስ ክርስቶስ ፍፁም ኣምላኽን ፍፁም ሰብን ድዩ ኣብ ዝብል ሕቶ ምልክት ክኣቱ እዩ። ድሕሪ የሱስ ክርስቶስ ብስጋ ከም ዝመፀ ዘይተኣሚኑ፣ ቀዳማይ እንታይ ምኽሓድ ክመፅእ ማለት እዩ? የሱስ ክርስቶስ ካብ ድንግል ከም እተወልደ ክከሓድ እዩ ማለት እዩ። ስለዚ እቲ ካብ ድንግል ምውላዱ፣ እቲ ተኣምራት፣ ሽዑ ዝኾነ ተኣምራት ክከሓድ እዩ ማለት እዩ። ስለዚ ካብኡ ክብገስ እዩ ማለት እዩ። እሱ እንድሕር ተኻሒዱ ድማ ናበይ ክመጽእ ማለት እዩ? እሱ እንድሕር ተኻሒዱ ድማ ኢየሱስ ክርስቶስ ቅድሚ ካብ ድንግል ምውላዱ ዝነበሮ መንነት፣ ዝነበሮ መለኮታውነት፣ ኣምላኽነት ከዓ ክከሓድ እዩ ማለት እዩ። ከመይ ከም ዝተሓዝ ንርኣዮ፣ ንድሕሪት ክኸይድ እዩ ማለት እዩ። ሓራይ እንድሕር ንሱ ገዲፍካዮ ድማ ኢየሱስ ክርስቶስ ኣብዚ ምድሪ እዚ 3 ዓመትን ፈረቓን ተመላለሰሉ፣ ዝመሃሮ፣ ንሱ ዝገበሮ ተኣምራት ከዓ ክከሓድ እዩ ማለት እዩ። እንድሕር እሱ ተኻሒዱ ድማ መወዳእቱ ከዓ ኣብ መስቀል ምሟቱ፣ ኣብ መስቀል ሞይቱ ንሲኦል ወሪዱ ስብከት ምስባኹ ካብኡ ምትንሳኤኡ ከዓ ክከሓድ እዩ። ትንሳኤ እንድሕር ተኻሒዱ ድማ ድሕሪ ትንሳኤ ንሰማይ ምዕራጉ ክከሓድ እዩ። ንሰማይ ምዕራጉ እንድሕር ተኻሒዱ ድማ ተመሊሱ ምምፅኡ ከዓ ክከሓድ እዩ። ስለዚ ቁልፊ እያ ማለት እዩ። I think ብዛዕባ እቲ ካልእ ሰረተ እምነት ኣብ መፅሓፍ ቅዱስ ዘሎ ካልእ ሸለል ክንብሎ እውን የብልናን፣ ግን ሸለል ተበልናዮ ዘምፅኦ ሓደጋ ደሓን እዩ። እዚ ግን ነቲ ህላዌ እታ ቤተ ክርስቲያን፣ ህላወ ናይ ኩሉ ኣማኒ ክትንከፍ እዩ። ውዒሉ ሓዲሩ ድማ እንታይ ኢና ንብል ዘለና? ዝኾነ ይኹን ትምህርቲ ናበይ ክመፅእ? ምድሓንካ ብዝምልከት እዩ። ምድሓንካ ብዝምልከት እቲ ብፀጋ ብኸምኡ እተረኽበ ምድሓን ንዕኡ ዝትንክፍ እዩ። ምድሓንካ እንድሕር ተተንኪፉ ድማ ተወዲኡ ማለት እዩ። ስለዚ ንበሎ ኣውራ ትብሎ ነገር ኣሎ። ኣውራ ኢልካ ትዛረቦ ነገር ኣሎ። እዚ ሲ ክህሉ ኣለዎ፣ እዚስ ክተርፍ የብሉን፣ እዚስ ክህሉ የብሉን፣ ክተርፍ የብሉን ኢልካ እትሕዞ ነገር ኣሎ። ምናልባት ምስ ዘይከይድ ይኸውን ይኽእል፣ ግን ቁሩብ ከመሳስሎ ይፍትን። ብዛዕባ ማኪና እንድሕር ሓሲብና፣ I think ማኪና ኢልና ክንሓስብ ከለና እንድሕር እቲ ሞቶር ዝበሃል ክፍሊ እንድሕር ዘይብላሲ ማኪና እውን ኣይትበሃልን እያ። ኩሉ ነገር ሃልይዋ ድሕር ሞቶር ዘይሃልይዋ ሲ ዋላ ሓንቲ ኣብ ሙዝየም እያ ኮፍ ክትብል ወይ ከዓ ጠጠው ኢላ ትረአ እያ ክትከውን እምበር ዋላ ሓንቲ ህይወት የብላን ማለት እዩ እታ ማኪና። ስለዚ ነታ ማኪና ሲ እቲ ሞቶር ምህላውን ዘይምህላውን ወሳኒ እዩ። ንማሕበር ኣምላኽ ድማ፣ ንክርስትና ድማ፣ ንኣማኒ ድማ፣ ንነፍሲ ወከፍ ኣማኒ ድማ ብዛዕባ እቲ መንነት ክርስቶስ እንተ ደኣ ካብኡ ውፂኻዮ፣ ካብቲ ህይወት እንድሕር ኣውፂኻዮ፣ ህይወት የብሉን፣ ህይወት የብሉን ማለት እዩ። ካብ መፅሓፍ ቅዱስና እንድሕር እቲ ክርስቶስ ዝብል ነገር ኣልዒልናዮ፣ ወዲ ማለት እዩ መፅሓፍ ቅዱስ። ምክንያቱ ጎይታ የሱስ ክርስቶስ ባዕሉ እውን ነቶም ብሉይ ኪዳን ይኹን ኣብ ሓድሽ ኪዳን ይኹን ክዛረቦም ከሎ፣ ኣብ ወንጌል ዮሃንስ 5ይ ምዕራፍ እንድሕር ኬድና እንድሕር ርኢናዮ ዝዛረቦም ነቶም ፈሪሳውያን ዝበሎም ቃል ንሱ እዩ። ህይወት ካብኡ ትረኽቡ መሲልኩም ነቲ መፅሓፍ ትምርምርዎ ኣለኹም፣ እዚ ግን ብዛዕባ የሱስ ዝዛረብ እዩ ዝብል ዘሎ። ስለዚ ከምዚ ኣውራ እንብሎም ኣብ መፅሓፍ ቅዱስ ኣለዉ። ስቕ ኢልና ሸለል ክንብሎም ዘይንኽእል፣ ክንሓልፎም ዘይንኽእል፣ ፈፂምና ክንሓልፎም ዘይንኽእል። እሞ ብዛዕባ እዚ እንታይ ይኣምኑ እቶም መማህራን? ብዛዕባ እዚ እንታይ ይሰብኩ እዞም መማህራን? ብዛዕባ እዚ እንታይ ይዛረቡ እዞም መማህራን? እዚ ርእስቲ እዚ ክለዓል ከሎስ እንታይ ኢኻ ትኣምን? እንታይ ርትዕኻ ብዛዕባ እዚ ነገር እዚ ኢሎም ክሕተቱ ክኽእሉ ኣለዎም። ዋላ ኣብዚ ዘበን እዚ እንተምፃእናዮ እውን ንሱ ኢና ክንሓቶም ዘለና ማለት እዩ። ምናልባት ሕጂ እውን ምስኡ ዘይክኸይድ ይኽእል እዩ፣ ግን ንበሎ ብዛዕባ ብቋንቋታት ምፅላይ ንበሎ፣ ብዛዕባ ምልኣት መንፈስ ቅዱስ፣ ብዛዕባ ፈውሲ፣ ብዛዕባ ኣንብሮተ ኢድ። እዚ እውን ኣገዳሲ ክፍሊ መፅሓፍ ቅዱስ እዩ። ኣገዳሲ ወሳኒ ከዓ እዩ። ግን እዚታት ክሪኦ ከለኹ ኣውራን ቀንድን ክነሱ ግን ንሲኦል ኣየውርደካን፣ እሱ ስለ ዘለካ ድማ መንግስተ ሰማይ ኣየውርሰካን እዩ። ግን እሱ ክህልወካ ኣገዳሲ እዩ፣ ምክንያቱ ንወንጌል ከዓ እሱ ሞተር እዩ። እዚ ውበታት ግን እዚ ከም ወሳኒ ጌርካ ከፈላለየካ ግን የብሉን ማለት እዩ። ብዛዕባ እዚ ሕጂ ዝብሎ ዘለኹ ግን ንምድሓን ዝምልከት፣ ዘላለም ህይወት ዝምልከት፣ ሲኦል ዝምልከት፣ መንግስተ ሰማያት ዝምልከት፣ ብሓፈሽኡ እቲ ዘለኣለምነት ዝበሃል ዝምልከት ዘበለ ኩሉ ግን እዚ ከነመሳምሰሉ ዘይብልና ኣርእስቲ ኢና ንብል ዘለና። ስለዚ ካልኣይ መልእኽቲ ዮሃንስ ይኹን ቀዳማይ መልእኽቲ ዮሃንስ ይኹን ደጋጊመ ዝብሎ ዘለኹ፣ ዝምህሮ ዘለኹ ኣርእስቲ እዚ እዩ። ነዚ ብዝምልከት እንተ ደኣ ኮይኑ፣ ከምዚ ዓይነት መማህራን እንተ ደኣ ኣልዮም፣ ከምዚ ዓይነት ሰበኽቲ እንተ ደኣ ኣልዮም፣ ከምዚ ዓይነት ኣገልገልቲ እንተ ደኣ ኣልዮም፣ እዚኣቶም ሕቖን ከብድን እዮም። ኣይትቀበልዎም ኢና ንብል። ኣይትቀበልዎም። እሞ እታ ዓንተወይ ዝበልክዋ ነጥቢ ምልስ ክብላ እሞ ድሓር ክቕፅል እየ። ነዛ ሒዛ ዘለኹ ክቕፅላ እየ። ገለገለ ሲ ናባኻ ብምምፅኦም ንስኻ ብምቕባልካ ንኻልእ ድማ ሓደጋ ከምፅኡ ስለ ዝኽእሉ ካብ ርሑቕ ኣይትቀበሎም ኢና ንብል። ሓደ ሓደ ዋላ ኣብዚ ዘመን እዚ እውን ዝንቀሳቐሱ መማህራን ድዮም ሰበኽቲ ድዮም ንበሎ፣ ነቲ ዘለዎም ትምህርቲ ከንፀባርቑ፣ ነቲ ዘለዎም ትምህርቲ ኣብ ካልእ ቦታ ምእንቲ ከመሓላልፍዎ ስለ ዝደልዩ ወይ ድማ ብዝሰፍሐ ብዝዓበየ መገዲ ክቕበል ስለ ዝደለየ፣ መጀመርያ ኣብታ ንእሽተይ ትመስል ተቐባልነት ምርካብ እዮም ዝጅምሩ። ኣብታ ንእሽተይ ትመስል ኣብኣ ተቐባልነት ምርካብ ይጅምሩ እሞ ሕውነት ይጅምሩ፣ ምሕዝነት ይጅምሩ። ድሓር ብኣኻ ገይሮም ግን ነቲ ናቶም ርትዒ፣ ነቲ ናቶም ትምህርቲ ከዓ ናብ ካልእ ቦታ ከንፀባርቑ ይኽእሉ እዮም። ስለዚ ካብ መጀመርቱ እንታይ ትግበሮም? ኣይትቀበሎም። ስለዚ ኣብ ሓደ ቦታ እንድሕር ዘይተቐቢሎሞ ድማ ኣብቲ ካልእ ቦታ ከዓ ኣይቅበልዎን እዮም። ኣብቲ ካልእ ቦታ ከዓ እቲ ማዕፆ ወይ ከዓ እቲ ደገ ዕፁ እዩ። ስለዚ እታ ማሕበር ኣምላኽ ከምዚ ዓይነት ውህደት፣ ከምዚ ዓይነት ስኒት፣ ከምዚ ዓይነት ስምምዕ እንድሕር ኣለዋ፣ ካብ ሓደጋ ኩሉ ግዜ እያ ትሕሎ። ብዛዕባ ኩሉ ዓይነት ኣሰራርሓ፣ ብዛዕባ ኩሉ ዓይነት ትምህርትታት በዚ መገዲ እዚ ክትሕሎ ትኽእል። ሎሚ ሰባት ዝጥቀምሉ ዘለዉ መገዲ እንታይ እዩ? ኣብ ሓደ ቦታ እንድሕር ተቐባልነት ዘይረኺቦም፣ ኣብ ካልእ ቦታ ተቐባልነት ይረኽቡ እሞ፣ ስለዚ ኣብ ካልእ ቦታ ተቐባልነት ምስ ረኸቡ፣ በቃ እገለ እኮ ተቐቢሉኒ እዩ፣ እገለ እኮ ንትምህርተይ ተቐቢልዎ ኣሎ፣ ወይ ከዓ እገለ እኮ ነዚ ዝገብሮ ዘለኹ ነገር ኣሚኑሉ እዩ ብምባል ይኸዱ እሞ፣ ስለዚ እንታይ ይገብሩ ኣለዉ? እቶም ዝቕበልዎ ዘለዉ ወይ ብህልኽ ክኸውን ይኽእል ኣይፈልጥን፣ ወይ ብጌጋ ምርዳእ ክኸውን ኣይክእልን ይፈልጥ፣ ወይ ድማ ነቲ ናቱ ነገር ኣሚኖምሉ ተቐቢሎምሉ ምዃኑ ኣይፈልጥን። ግን እቲ ደገ ይኸፍትሉ እሞ እቲ ዘምፅዎ ዘለዉ ሓደጋ ግን ይርስዑ ኣለዉ። እንታይ ይኾኑ ኣለዉ? ንኩሉ ነቲ ኣካል ክርስቶስ፣ ነቲ ማሕበር ኣምላኽ ሓደጋ የምፅኡላ ከም ዘለዉ ግና ይርስዑ ኣለዉ። ስለዚ እቲ ዘይምቕባል ዘይምፍቃር ኣይኮነን። ዮሃንስ ሲ ፈቃር እዩ። መፅሓፍ ቅዱስ ባዕሉ ክዛረብ ከሎ ዮሃንስ እቲ ፍቁር ኢሉ ይዛረብ ኣሎ። እቲ የሱስ ክርስቶስ ዘፍቅሮ ኢሉ እውን ተዛሪቡ ኣሎ። ስለዚ ዮሃንስ ፍቁር እንድሕር ኮይኑ፣ ዮሃንስ ፈቃር እንድሕር ተባሂሉ፣ ኣብዚ ምስ መፀ ግን ዘይምፍቃር ኣይኮነን ወይ ፀላእ ምዃን ማለት ኣይኮነን። ብዛዕባ እታ ሓቂ ግን፣ ብፍላይ ኣብዛ ካልኣይቲ መልእኽቲ ሓቂ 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 እንዳበለ ተዛሪቡ። ብዛዕባ ሓቂ ዝመፀ ግን ሰብ ይፅላኣኒ። ብዛዕባ ሓቂ ዝመፀ ግን ሰብ ዝደለየ ዓይነት ትርጉም ይሃቦ ብዘየገድስ፣ ብዛዕባ ሓቂ ዝመፀ ግን ንድሕር ኣይብልን እየ፣ ኣይመሳምስን እየ ዝብል ዘሎ ዮሃንስ። ስለዚ ንሕና እውን ከምኡ ኢና፣ ከምኡ ዓይነት ስጉምቲ ኢና ክንወስድ ዘለና። ኣይትቀበልዎ እንተ ደኣ ኢሉ ኣይትቀበልዎ እዩ። ስለዚ እንታይ ኢና ከም ኣመንቲ እንታይ ኢና ክንገብር ዘለና? ዝሓለፈ ሰሉስ ቁሩብ ትንክፍ ኣቢለ ነይረ። ከም ኣመንቲ እንታይ ኢና ክንገብር ዘለና? ከም ኣመንቲ ኣብዚ ዘበን እዚ መቸም ንወንጌል፣ ነቲ ምስባኽ፣ ነቲ ምምሃር ፅቡቅ መገዲ፣ ፅቡቅ ዕድል ተረኪብሉ ኣሎ። እቲ ሶሻል ሜድያ ሓደ ነገር እዩ። ንሱ ንገዛእ ርእሱ ወንጌል መስፍሒ፣ ፌስቡክ ድዩ በሎ ዝኾነ ይኹን ዓይነት መገዲ ጌርና መገዲ ነስፍሕ። ካልኣይ ድማ ሓደጋ ኣለዎ ብኡ ድማ። ካልኣይ ድማ ሓደጋ ኣለዎ። ምክንያቱ ሰብ ሎሚ ሞባይል ፎን፣ ሞባይል ቴሌፎን ወይ ድማ ኮምፒውተር እንድሕር ኣላቶ በቃ ጀስት እትው ኢሉ ጀስት ምስባኽ ምምሃር ጥራይ እዩ። እሞ እዚ ንቀበሎ እዚ ኣይንቀበሎ ክትብል ኣብ ዘሸግር ዓይነት ህሞት ኢና ዘለና፣ ኣብ ዘሸግር ዓይነት ህሞት ኢና ዘለና። ምክንያቱ እንታይ ይለቁ እንታይ ይምህሩ ከም ዘለውን ኮፍ ኢሉ ዝምርምር የለን፣ ኮፍ ኢሉ ዝሓስብ የለን። ድሓር እዚ ንምምርማር ኣብ ዘፀግመሉ እዋን ግን እንታይ ኢና ክንገብር ዘለና? ኣብዛ ሎሚ ዘላ ማሕበር ኣምላኽ እንታይ እያ ክትገብር ዘለዋ እንድሕር ኢልኩምኒ፣ መጀመርያ እቲ ሓቂ ፅቡቅ ጌራ እታ ቤተክርስትያን እቲ ሓቂ ፅቡቅ ጌራ ክትሰብኽ ኣለዋ፣ እቲ ሓቂ ፅቡቅ ጌራ ክትምህር ኣለዋ። ብኩሉ ሶሻል ሜድያ፣ ከምቲ ሶሻል ሜድያ ወፂኦም ዝጥቀሙሉ ዘለዉ፣ እቶም ስሕተት ይኹን ጌጋ ይኹን ትምህርቲ ሒዞምዎ ዘለዉ፣ ቤተክርስትያን ከዓ ክትወፅእ ኣለዋ። ወፂኣ እንታይ ክትገብር ኣለዋ? ኩሉ መዳይ ተጠቂማ ድማ እቲ ሓቂ ዝኾነ ነገር ክትዛረብ ክእል ኣለዋ፣ ሓቂ ከተፍልጥ ክትክእል ኣለዋ። ምክንያቱ ዓንቶይ እንታይ ኢለ ነይረ? ሰብ ከመይ ገይሩ እዩ ነቲ ሓቂ ክፈልጦ? እቲ ሓቂ ክፈልጦ መቸም ንኩሉ ሓሶት ተማሂርካ ሓቂ ክትፈልጦ ኣይትኽእልን ኢኻ። ንሓቂ ትፈልጦ ግን ነቲ ሓቂ ተተማሂርካ እዩ። በቃ ብሳ ጥራይ ዘላትካ መገዲ ነቲ ሓቂ ፈሊጥካያ። ስለዚ ምስታ ዝፈለጥካያን ምስታ ተምሃርካያን ሓቂ ምስኣ ዘይሳነ፣ ምስኣ ዘይሰማማዕ፣ ምስኣ ዘይቃዶ ትምህርቲ ምስ ዝመፅእ፣ ስለዚ ኣይቀበልን እየ ክትብል ድማ ትኽእል ኢኻ። ሓደ። ካልኣይ ድማ እንታይ ኢለ ነይረ እውን ብሓለፈ፣ ሕጂ እውን ክደግሞ ፅቡቅ ገይረ ከብርሆ ዝደሊ እንታይ እዩ? ቤተክርስትያንካ ትኣምነሉ፣ ማሕበርካ ትኣምነሉ ሓቅታት ኣነፂርካን ኣፅሪኻን ምፍላጥካ ኣዝዩ ወሳኒ እዩ። ሓደ ፋሉል ምዃን ኣይኣምነሉን እየ። ፋሉል ምዃን ማለት ኣነ ቤተክርስትያን እየ፣ ርእሰይ ዝኸኣልኩ ጠጠው ክብል ይኽእል እየ፣ ርእሰይ ዝኸኣልኩ ኣነ ቤተክርስትያን እየ ክትብል ኣይትኽእልን ኢኻ። ምክንያቱ ሓደ ሒዝካዮ ዘለኻ ሓቂ፣ ፈሊጥካዮ ዘለኻ ሓቂ፣ ኣሚንካዮ ዘለኻ ሓቂ ሓደ ካበይ ኣምፂኻዮ እዩ መጀመርያ። ሓደ ካበይ ኣምፂኻዮ፣ ድሓር መን ምሂሩካ ኢኻ ከምኡ ትገብር ዘለኻ? ምክንያቱ ሕጂ እውን ካብቲ ሓደ ሓደ ንጥቀመሉ ብጌጋ ዝኾነ ጥቕሲ ኣሎ። ሓንቲ ካብ ቀዳማይ ዮሃንስ ዝጥቀመሉ ሰብ ጥቕሲ ኣሎ። ቅብኣት ቅዱስ ኣለኩም እሞ መምህር ኣየድልየኩምን እዩ ዝብል ኣሎ እሞ፣ ስለዚ ኣነ መምህር ኣየድልየንን እየ፣ መንፈስ ቅዱስ እዩ መምህረይ፣ ስለዚ መምህር ኣየድልየንን እየ ዝብል ሓደ ሓደ ግጉይ ዝኾነ ርዲት፣ ግጉይ ዝኾነ ኣመሃህራ ኣሎ። ግን ኣብኡ ዮሃንስ ኣብኡ ዝበሎ ኣባህላን ኣብ ካሊእ ክፍሊ መፅሓፍ ቅዱስ ዘሎ ኣባህላን ግን ፅቡቅ ጌርና ክንሪኦ ክንክእል ኣለና። ካብቲ ሓደ ክንሃድመሉ ዘይንኽእል ሓቂ፣ ካብቲ ንቤተ ክርስቲያን ዝተዋህባ ውህበታት ሓደ ትምህርቲ መማህራን እዩ። ራብዓይ ምዕራፍ ኤፌሶን እንታይ ኢሉ ኣሎ? ንሱ ውህበት ሃበ፣ ንቤተ ክርስቲያን ውህበት ክህባ ከሎ ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኦም ጓሶት፣ ንገሊኦም መማህራን፣ ንገሊኦም ወንጌላውያን ሃበ ይብል ኣሎ። ስለዚ ጎይታ የሱስ ክርስቶስ ንማሕበር ኣምላኽ መማህራን ሂብዋ ኣሎ። ስለዚ መምህር የድልየካ እዩ ማለት እዩ። ሰብ ዝኾነ መምህር ከድልየካ እዩ። ድሕሪኡ ናብ ቀዳማይ ቆሮንቶስ ምዕራፍ 12፣ ምዕራፍ 14 ከዓ ፅቡቅ ገይሩ ኣቐሚጥዎ ኣሎ ብዛዕባ መማህራን ከም ዘድልዩ። ኣብ ግብሪ ሃዋርያት ድማ መማህራን ከም ዝነበሩ መፅሓፍ ቅዱስ ምዕራፍ፣ ተዘይተጋግየ ምዕራፍ 6 ድዩ ግብሪ ሃዋርያት፣ ጳውሎስ ንዕዮ ተፈልየሉ፣ I think ምዕራፍ 9 ይመስለኒ። ኣብታ ኣብ ኣንጾኪያ ዝነበረት ማሕበር ነቢያትን መማህራንን ነበሩ ይብል። ስለዚ መማህራን ከድልዩኻ እዮም። ስለዚ ዮሃንስ ከምኡ ኢሉ ክዛረብ ከሎስ መምህር ኣየድልየካን እዩ ማለት ኣይኮነን። እሱ ካልእ ኣርእስቲ እዩ። እሱ ስለ ዝመሃርኩ ቅድሚ ሕጂ ናብኡ ይምለስ እየ። ስለዚ ኣነ በይነይ እየ ርእሰ ቤተ ክርስቲያን ክኢለ እየ፣ ስለዚ መምህር ኣየድልየኒ እዩ ክትብል ኣይትኽእልን ኢኻ። መማህራን ከድልዩኻ እዮም። ድሕሪኡ ድማ መማህራን ከ ኣበይ ኢኻ ትረክብ መማህራን ድሕር ኢልካ ኣብ ቤተ ክርስቲያን እዮም ዘለዉ። ምክንያቱ መማህራን እተዋህቡ ንቤተ ክርስቲያን እዮም፣ ንማሕበር ኣምላኽ እዮም ተዋሂቦም ዘለዉ። ስለዚ ስቕ ኢሉ ፋሉል ዝኾነ ደገ ዝኾነ መምህር እንድሕር ኣሎ መጀመርያ ንዕኡ ንመን እዩ መምህሩ፣ መን እዩ መምህሩ ኢልካ ምሕታት ከድሊ። መን እዩ ምሂርዎ? ኣብ ትሕቲ መን እዩ ተማሂሩ? መን እዩ መምህሩ? ናይ መን ተማሃራይ እዩ ነይሩ ኢልካ ክትምርምር ክትክእል ኣለኻ። ምክንያቱ ክምህር እንተ ደኣ ኮይኑ ገለ ዝመሃሮ ሰብ ኣለዎ። እንድሕር ዝመሃሮ ሰብ ሃልዩ ድማ እቲ ዝመሃሮ ሰብ ከዓ ዝኣምኖ፣ ዝፈልጦ፣ ተረድኦ፣ ንሱ እውን ንዑ መምህሩ ዝኾነ መምህር ኣሎ። ስለዚ ነዚ እዩ ኣብ ቤተ ክርስቲያን ክትጥርነፍ ኣለካ ዝብል፣ ኣብ ማሕበር ኣምላክ ክትህሉ ኣለካ፣ ግድነት ኣባል ሓንቲ ቤተ ክርስቲያን ክትከውን ኣለካ ዝብለካ ካብዚ ሓደጋ እዚ መታን ክትሕሎ እዩ። ስለዚ እንተ ደኣ ቤተ ክርስቲያን ሃልያትካ ድማ እታ ቤተ ክርስቲያንካ እትምህሮ መምሃር ድማ ምፍላጥ ከድልየካ እዩ። እንታይ እያ ትምህር? እንታይ እያ ጠጠው ዝበለትሉ ሓቂ? እንታይ እያ ተንፀባርቕ? እንታይ እያ ትምህር ኢልካ ድማ ተፅንዕ ክትክእል ኣለካ ማለት እዩ። ስለዚ እዚ ንምግባር ድማ እታ ቤተ ክርስቲያን ጠጠው ዝበለትሉ ሓቂ ወይ ድማ ሰረተ እምነት ድማ ምፅናዕን ምምሃርን ከድልየና እዩ ማለት እዩ። ስለዚ እዚ እንተ ደኣ ኮይና ግር ዝብለና ነገር እንተ ደኣ ሃልዩ እንታይ ኢና ክንገብር ማለት እዩ? መምሃራን ኣብታ ቤተክርስትያን ዘለዉ፣ ነቶም ጓሶት፣ ነቶም መገብቲ፣ ነቶም ሰበኽቲ ኣብቲ ቤተክርስትያን ዘለዉ ድማ ብዛዕባ እቲ ከደናግር ይኽእል እዩ እንብሎ ወይ ድማ ኣብ ደገ ወፂና ምላሽ ክንረኽበሉ ንስእነሉ ዓይነት ትምህርትታት እንተ ኮይኑ ድማ ኣብ ትሕቲኦም ኮፍ ኢልና ክንመሃር ክንክእል ኣለና። ካብኣቶም ክንመሃር ክንክእል ኣለና። ምክንያቱ ካብኣቶም እንተ ተማሂርና ኢና ከዓ እታ ቤተክርስትያን ጠጠው ዝበለትሉ ነገር ክንኣምን ንኽእል፣ ክርዳኣና ከዓ ዝኽእል ማለት እዩ። ድሓር ድማ ትማሊ ሰንበት እውን ኣብ ስብከተይ እውን እትዮ ነይረ። ድሓር ድማ እቲ ትምህርቲ ድማ እንታይ ክኸውን ኣለዎ ኢና ንብል? እቲ ትምህርቲ ድማ ኣብ ርትዒ ክቕየር ክኽእል ኣለዎ። ምስ መሃሩ ኻሲ፣ መምሃራን ምስ መሃሩ ኻስ፣ እወ መምሃራን ቤተክርስትያንና ከምዚኦም ዝምህሩ፣ ሰበኽቲ ቤተክርስትያንና ከምዚኦም ዝምህሩ ኢልካ ዘይኮነሲ፣ እቲ ትምህርቶም እቲ ስብከቶምን እስኻ ከዓ ርትዒ ጌርካ ክትሕዞ ክትክእል ኣለካ። ፅባሕ ንግሆ ጠጠው ኢልካ ባዕልኻ ከም ርትዒ ጌርካ ክትወስዶ ክትክእል ኣለካ። ስለዚ በዚ መገዲ እዚ ድማ ካብ ሓደጋ ክትሕሎ ትኽእል ኢኻ። እንተዘየሎ ብደገ ወፂኻ እንድዒ ኣነ እኳ ርግፀኛ ኣይኮንኩን ማለት ኣብ ቤተክርስትያንና ከምኡ እዩ ዝስበኽ፣ ኣብ ቤተክርስትያንና ከምኡ እዩ ዝመሃር ኢልካ ጥራይ እንድሕር ትኸይድ ኮንካ ኣብ ርትዒ በፃሕካን ዘለኻ። ከምኡ ዓይነት ሰብ ተደኣ ኮንካ ድማ ነዚ ከምዚ ዓይነት ሓደጋ እተቓላዕካ ኢኻ። ነዚ ዓይነት ሓደጋ እተቓላዕካ፣ ምክንያቱ ዝኾነ ይኹን ትምህርቲ ምስ መፀ ድማ ከም ንፋስ ኔው ነጀው ኔው ነጀው ክትብል ክትክእል ኢኻ፣ ክትከይድ ኢኻ ማለት። ሓደ መዓልቲ ድማ ክትወድቕ ኢኻ። ሓደ መዓልቲ ድማ ኣብ ዘይኮነ ኣብ ግጉይ ዝኾነ ትምህርቲ ከዓ ንርእስኻ ክትረኽባ። ስለዚ ካብዚ ኩሉ ክትሕሎ ቀዳምነት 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 ኣብ ቤተክርስትያን ተጠርነፍ፣ ኣብ ማሕበር ኣምላኽ ተጠርነፍ። ማሕበር ኣምላኽ ተጠርኒፍካ ድማ ጉስነት ዘለዎ ትምህርቲ ዘለዎ፣ ጥዑይ ትምህርቲ ዘለዎ፣ ቅኑዕ ትምህርቲ ዘለዎ ኣብኡ ክትጥርነፍ ኣለካ። ክምህሩኻ ዝኽእሉ፣ ከዕብዩኻ ዝኽእሉ ጓሶትካ ኮይኖም ድማ በብእዋኑ ዘድልየካ ምግቢ ዝፈልጡሉ ቤተክርስትያን ኣብኡ ተጠርነፍ። ድሕሪኡ ድማ እታ ማሕበር እታ ቤተክርስትያን ዝኣመነትሉ ጠጠው ዝበለትሉ ሓቂ ድማ ረኣዮን ፍለጦን መርምሮን። ብድሕሪኡ ድማ ምስኣቶም ተምሃር፣ ኣብ ትሕቲኦም ኮይንካ ተምሃር። ብድሕሪኡ ድማ ትምህርቲ ኣብ ርትዒ ጌርካ ግበሮ ማለት እዩ። እዚ እንድሕር ኮይኑ ከምዞም ዮሃንስ ዝብሎም ዘሎ ሰባት እቲ ሓቂ ስለ ዝፈለጥካ፣ እቲ ሓቂ ስለ ዝተረዳእካ፣ እታ ዝፈለጥካያ ሓቂ ምስኣ ዘይሳነ፣ ምስኣ ዘይቃዶ፣ ምስኣ ዘይሰማማዕ ትምህርቲ ክመፅእ ከሎ ግና ብርሕቁ ከሎ እዚ ትምህርቲ እዚ ኣይኣምነሉን እየ ክትብል፣ እዚ ትምህርቲ እዚ ኣይቀበሎን እየ ክትብል ትብዓት ኣለካ፣ ድፍረት ኣለካ። ኣይትቀበልዎም ዝብል ካብዚ ተበጊሱ እዩ ኢለ። ድሓር ኣይትቀበልዎም ኢሉ ድማ ክቕፅላ እየ። ሰላም እውን ኣይትበልዎ ኢሉሉ። ሰላም ኣይትበልዎ፣ ሰላም ኣይትበልዎ። ሓራይ ሰላም ኣይትበልዎም ምባል ሕጂ እውን እንድሕር ነዛ ቃል እዚኣ ከም ዘላ ኣይትቀበልዎ ኢሉና ኣሎ፣ ሰላም ከዓ ኣይትበልዎ ይብላ ኣሎ። እታ ሰላም ኣይትበልዋ ድማ ሕጂ ከምታ ዘላታ እንድሕር ቀጥታዊ ትርጉም እንድሕር ሂብናያ ድማ ኢድ ምጭባጥ ክትመስል ትኽእል እያ፣ ወይ ምዕጉርቲ ምስዓም ክትመስል ትኽእል እያ፣ ወይ ሓቂፍካ ከመይ ኣለኻ ምባል ትመስል እያ። ሰላም ኣይትበልዎ ክትብል ከላ ሕጂ ኣብ ገለገለ ቦታታት ኣሎ፣ ብፍላይ ኣብ የሆዋ መሰኻኽር እንድሕር ምስኦም እንድሕር ትመላለስ ፀኒሕካ ትነብር እንድሕር ነርካ እሞ ነቲ ትምህርቶም እንድሕር ብገለ መገዲ ኣፍሪስካዮ ወይ ድማ እግዚኣብሔር ኣብሪሁልካ ካብኡ እንድሕር ወፂኻ ኣብ መገዲ እንድሕር ረኺቦምኻ ሰላም ኣይብሉኻን እዮም። ፈፂሞም ሰላም ኣይብሉኻን እዮም። ረጊፆምኻ እዮም ዝሓልፉ። ረጊፆምኻ ከም ሰብ እውን ሰላም እውን ኣይብሉኻን እዮም። It's weird። ሓደ ሰላም ምባል ሲ I think ንቡር እዩ። ሰላም ምባል ማለት ድሓን ዶ ውዒልካ፣ ድሓን ዶ ሓዲርካ ምባል ሲ ከምኡ ብምባሉ ወይ ድማ ንስኻ ከምኡ ምባልካ ወይ ከምኡ ዓይነት ሰላምታ ብምቕባልካስ ዝልውጠካ ነገር ኣሎ ኢለ ኣይሓስብን እየ። ምንም ብዛዕባ እምነትካ ብዛዕባ ርትዕኻ ሰላም ብምባልካ ንሰብ ዝልውጠካ ነገር የለን። ንሓንሳእ እውን ኣይተሓዙለይ፣ ጌጋ ይርድእ፣ ከመይ ከም ዝርድኦ ሰብ ኣይፈልጥን። ሰላም ኣይትበሎ መንፈስ ከይመሓላልፈልካ። ሰላም ኢልካዮስ በቃ መንፈሱ በዚ ኢድካ ገይሩ ኣትዩስ ክኣትወካ እዩ። Come on፣ ክሳብ ክንድኡ ክንከውን የብልናን። ማለትሲ እቲ ኩሉ ነገር ሲ እንድሕር ኣመናፊስናዮ፣ ኩሉ ነገር መንፈሳዊ ነገር እንድሕር ጌርናዮ I think ሚዛንና ስሒትና ኣለና። ካብቲ መፅሓፍ ቅዱስ ዝብሎ ነገር ወፂና ኣለና። ስለዚ ሰላም ኣይትበልዎም ትብል ሲ ከምዚ ኢድ ብኢድ ምጭባጥ ማለት ኣይኮነን። ብዓይኒ ሓቂ እንድሕር ንሰብ ንሓንሳብሲ ከምዚ ገይሩ ይልለ እዩ። ከምዚ ይብሉኻ እዮም ሰባት፣ ሰላም ኣይብልን እዩ እዚ ሰብ እዚስ፣ ሰላም ኣይትብልን እያ ይብሉኻ። እዚ ሰላም ኣይብልን፣ ሰላም ኣይትብሉኻ ይብሉኻ። እሞ እቲ ሰላም ምባል ማለት ምስ እምነት ተተሓሓዘ፣ ምስ ርትዒ ተተሓሓዘ ነገር ኣይኮነን። ዝኾነ ይኹን ዓይነት ሰላም ብምባልካ፣ ዝኾነ ይኹን ሰብ ሰላም ብምባልካ ዝሓልፈካ ዝመሓላለፈካ ነገር የለን። ዝኾነ ይኹን ዝለግበካ ዝጠብቀካ ነገር የለን። ሓጥእ ይኹን ጻድቕ ይኹን ኣማኒ ይኹን ዘይኣመነ ይኹን፣ ኣብ ካሊእ ቤተ እምነት ዘሎ ይኹን ኣብ ካሊእ ዘሎ ይኹን ሰላም ምባል ዝልውጦ ነገር የለን። ዮሃንስ ኣብዚኣ ዝብል ዘሎ ሰላም ኣይትበልዎ ክብል ከሎ፣ እዚኣ ሕጂ እንታይ ኢለ ነይረ ክጅምር ከለኹ፣ ዮሃንስ ዘይበሎ ከይንብል፣ ዮሃንስ ዘይበሎ፣ ዮሃንስ እንታይ እዩ ዝብል ዘሎ? ስለዚ ዮሃንስ ዘይብሎ ዘሎ ምፍላጥ ጽቡቕ እዩ። ስለዚ ዘይብሎ ዘሎ እንታይ እዩ? ሰላም ኣይትብልዎ ክብል ከለኹ እዩ ዝብል ዘሎ ዮሃንስ። እዚ ማለት ኣይትጨበጥዎ፣ ኣይትሰዓምዎ፣ እዚ ኮንኩን ዝብል ዘለኹ እዩ ዝብል ዘሎ። እንታይ ደኣ ክብል ደልዩ? ሰላም ምባል ማለት ብመጽሓፍ ቅዱስ፣ ብዓይኒ መጽሓፍ ቅዱስ እንድሕር ርኢና፣ ሰላም ምባል ማለት ምስቲ ሰብ ሕብረት ምግባር እዩ። ምሕባር ማለት እዩ። ምስኡ ምዃን ማለት እዩ። ምክንያቱ ኣብ ዝሓለፈ ግዜ ምሽ ከምኡ ረቑሐ ነይረ ካብ ሮሜ ራብዓይ ምዕራፍ። እምበኣርሲ ብእምነት ካብ ጸደቕና ምስ ኣምላኽ ሰላም ኣሎና እዩ ዝብል። ሰላም ኣለና ማለት ምስ ኣምላኽ ሰላም ኣለና ማለት ምጭብባጥ ወይ ከዓ ምስዓም ማለት ኣይኮነን። ግን ምስኡ እንታይ ኣለና? ሕብረት ኣለና። ምስኡ ሓድነት ኣለና። ሰሚርና ኣለና። ንሱ ምሳና፣ ንሕና ምስኡ። ስለዚ ኣብ ማእኸልና ሰላም እዩ ዘሎ። ማእኸልና ሲ ምንም ከምዚ ዘሰክፍ ነገር፣ ገለ ምዩቕ ዘብለና ነገር የብልናን ምስ ኣምላኽ እዩ ዝብል ዘሎ ጳውሎስ። ምክንያቱ ብእምነት ኢና ጸዲቕና እዩ ዘሎ ጳውሎስ። ስለዚ ሰላም ምባል ማለት ሲ በዚ መልክዕ እዚ ኢና እንሪኦ። ጎይታ የሱስ ክርስቶስ ድማ ነቶም ደቂ መዛሙርቲ ክልእኾም ከሎ ድማ ናብቲ ሓንቲ ቤት ክትከዱ ከለኹም ሰላም ነዛ ቤት እዚኣ በልዋ፣ ሰላምኩም እንተዘይተቐበለት ድማ ሰላምኩም ውሰድዎ ኢሉ ኣሎ። ማለት ሕጂ እንታይ ክብል ደልዩ? ሰላም ምባል ማለት ንዓኻ ምቕባል ማለት እዩ። ሰላም ማለት ንዓኻ ምቕባል ማለት እዩ። ሓንጎፋይ ኢልካ ሕራይ ኢልካ ናይ ምእታው ነገር እዩ ዘመልክት እቲ ሰላም ምባል። እንድሕር ሰላምኩም ዘይተቐቢላ ግን ሰላምኩም ውሰድዎ፣ ምክንያቱ ኣይተቐበለትኩምን ዘላ እታ ቤት። ብድሕሪኡ ዋላ ተጎጎ እግርኩም ነጊፍኩም ኪዱ እዩ ዝብል። በቃ ተወዲኡ። ስለዚ እቲ ሰላም ምባል ማለት ሲ ሰላም ኣይትበልዎም ክብል ከሎ ሲ እዚ ንብሎ ዘለና ምጭባጥ ከም ዘይኮነ ኢና ንብል። ሓደ በቲ መጽሓፍ ቅዱሳዊ ባህሊ፣ በቲ መጽሓፍ ቅዱሳዊ ኣዘራርባ ክንብል ከለና፣ ጎይታ የሱስ ክርስቶስ ባዕሉ ናብ ዝኸዶ ቦታ ከይዱ፣ ንኣብነት እቲ ካብ ሞት ምስ ተንስአ፣ ኦኬ፣ ካልኣይ ግዜ ክረኣዮም ከሎ ነቶም ደቀ መዛሙርቲ ፈሪሖም ተኣኪቦም ከለዉ፣ ምስ ኢሉ፣ "ሰላም ንዓኻትኩም ይኹን" ኢልዎ። ሰላም ንዓኻትኩም ኢሉ፣ ሰላም ከዓ ኮይኑሎም ማለት እዩ። ሕጂ እቲ ሰላም ምባል ማለት ምቕባል፣ ምስቲ ምቕባል እተተሓሓዘ ነገር እዩ። ምስቲ ምቕባል እተተሓሓዘ እዩ። ካልእ ኩሉ ድሕሪ ሰላም እዩ ዝኸውን። ድሕሪ ሰላም ምባል ምቕባል ኣሎ፣ ድሕሪ ምቕባል ሰላም ምባል ኣሎ። ሰላም ተላዒሉካ ድማ ምሳኻ ግዜ ክሕልፍ ዕድል ሂብካዮ ኣለኻ። ኣብ ቤትካ ክኸውን ደገ ከፊትካሉ ኣለኻ። ሰላም ድሕሪ ኢልካ ምስኡ ክትበልዕ ክትጅምር ኢኻ፣ ምስኡ ክትሰቲ ክትጅምር ኢኻ፣ ምስኡ ክትዛረብ ክትጅምር ኢኻ፣ ምስኡ ክትዛተ ክትጅምር ኢኻ እዩ ዝብል ዘሎ። ስለዚ ሰላም ኣይትበልዎም ክብል ከሎ በዚ ምስ ምቕባል ተተሓሓዘ ሰላም ደኣ እምበሪ ምስ ኢድ ምጭባጥ ወይ ከዓ ምስ ኢድ ምሓዝ ከም ዘይኮነ እዩ ዝዛረብ ዘሎ ዮሃንስ ማለት። ስለዚ ኣነ ኣነፂረ ኣለኹ መስለኒ። ፅቡቅ ጌራ ተረዲኣትና ኣላ ኢለ ይኣምን ማለት እዩ። ምክንያቱ ቁፅሪ 11 ነዚኣ ከብርህ ከሎ እንታይ ኢሉ ኣሎ? እቲ ሰላም ዝብሎ ሲ እንታይ ኢልዎ ኣሎ? ኣብቲ እኩይ ግብሩ ሓቢርዎ ኣሎ። ሰብ ሰላም እንድሕር ኢልዎ እዩ ዝብል ዘሎ። ሰላም እንድሕር ኢልዎ ማለት ሕጂ እውን እታ ሓንቲ ዝበልኳ ዕሪ እንዲ ከብርሃ፣ ሰላም ኢልካዮ ማለት ጨቢጥካዮ ማለት ሲ፣ ንሓደ ሰብ ሰላም ኢልካዮስ ኣብቲ ሒዝዎ ዘሎ ነገር ኣብቲ እኩይ ግብሩስ ሓቢርካዮ ማለት ኣይኮነን። ሓቢርካዮ ማለት ኣይኮነን። ምናልባት ሕጂ እውን ምናልባት ከብርሆ ስለ ዝደሊ ዘለኹ ምስ ዘይከይድ ዓይነት ምሳሌ እውን ክኸውን ይኽእል እዩ። ንበሎ ኖ ሓደ ባንክ ክዘርፍ ዝረኣኻዮ ወይ ከዓ ባንክ ዘራፊ ምዃኑ ፍሉጥ እሞ ወይ ተፈቲሑ ወይ ድማ ይድለ ከም ዘሎ እንድሕር ርኢኻ ሲ፣ እሞ ኣጋጣሚ ኮይኑ ሰላም እንድሕር ኢልካዮ ሲ፣ ኣይመስለንን መንግስቲ ቀልጢፉ እዚ ሲ በቃ እዚ እውን ተሓባባሪ ናቱ እዩ ኣይብለካን እዩ። ሓንሳብ ሓደ እቲ ምኽንያት ሰላም መበሊኻ ክፍለጥ ክኽእል ኣሎ ማለት እዩ። ስለዚ ሰላም ስለ ዝበልካዮ ማለት ግን ብሓንሳብ ብወንጀል እውን ምስኡ ይትተሓሓዝን ኢኻ እየ ክብል ደልየ። ስለዚ ወይ ድማ ብካልእ ዘረባስ ከምኡ ምባልካስ ኣብቲ እኩይ ግብሩ ሓቢርካዮ ማለት ኣይኮነን። ኣብቲ ዝገብሮ ዘሎ ኣብቲ ምስራቕ ድዩ ኣብቲ ድዩ ከምኡ ጌርካዮ ማለት ኣይኮነን። ሰላም ኢልካዮ ዝብሎ ዘሎ ግን እንድሕር ተቐቢልካዮ ግን ኣብቲ እኩይ ግብሩ እንታይ ጌርካ ኣለኻ? ሓቢርካ ኣለኻ። እዞም ሰባት እዚኣቶም እኩያት ዓየይቲ እዮም ኢልዎም ኣሎ ዮሃንስ። እኩያት ዓየይቲ እዮም። ምክንያቱ ነዚ እከይ ትምህርቶም ንምግባር እከይ ዝኾነ ኣካይዳ እዮም ዝኸዱ ዘለዉ። ድሓር ክኸዱ ከለዉ ድማ ከምዚ እግረ መገዶም ጥራይ ዝገብርዎ ነገር ኣይኮነን። ነቲ እከይ ትምህርቶም ክኸይድ ከሎ ከካይድዎ ክብሉ ከለዉ ሲ መደብ ኣውፂኦም፣ መደብ ሰሪዖም፣ ስትራተጂ ኣውፂኦም እዮም ዝገብሩ እምበር ከምዚ እግረ መገዶም ዝገብርዎ ነገር ኣይኮነን። ስቕ ኢሎም ሕልፍ ክብሉ ዝገብርዎ ነገር ኣይኮነን። ስለዚ ንበሎ ናብዛ እዛ ሰበይቲ ዘላታ ከተማ ክመፁ እንተ ደኣ ኮይኖም ክመፁ ከለዉ ስቕ ኢሎም ምናልባት ከምዚ ንቡር ኣዘራርባ በዚ ሓልፍ ኣለኹ እሞ ሰላም ክብለኪ ኢለ እየ፣ በዚ ሓልፍ ኣለኹ እሞ ሰላም ክብለኩም ኢለ እየ ክብሉ ይኽእሉ ይኾኑ። ግን ማለቶም ኣይኮነን። ምኽንያት ብኡ መሕለፊኦም ግን ነቲ ሒዞሞ ዘለዉ ትምህርቲ ባይታ ንምርካብ፣ ነቲ ሒዞሞ ዘለዉ ኣካይዳ መገዲ ንምርካብ እዮም ብኡ ዝሓልፉ ዘለዉ። ስለዚ እኩይ ዝኾነ ግብሮም እዚኦም እኩያት ዓየይቲ እዮም። እኩያት ዓየይቲ እንድሕር ኮይኖም ድማ ዝገብርዎ ነገር ዘበለ ኩሉ ብመደብ፣ ብውጥን፣ ብስትራቴጂ እዮም ዝገብሩ ዘለዉ። ስለዚ ካብ ቦታ ናብ ቦታ ክንቀሳቀሱ ከለዉ እግረ መገዶም ኣይኮኑ ዝኸዱ ዘለዉ ማለት እዩ። ምናልባት ገዛኺ እንድሕር መፂኦም ንበሎ ነው እንድሕር መፂኦም ሲ ወል ንኩሉ ሰብ ክንጥርጥር ኣለና ማለት ኣይኮንኩን፣ ግን ዝመፅእ ሰብ ግን ትፈልጦ ትኽእል ኢኻ። ብፍላይ ክሓድር ክውዕል ክቕኒ እንተ ደኣ ኮይኑ ትፈልጦ ኢኻ ምኽንያት መምፅኡ ንምንታይ ይመፅእ ከም ዘሎ ክትፈልጥ ትኽእል ኢኻ። ምኽንያት እንድሕር ዘይብሉ ግን ብፍላይ እንድሕር ውዒሉ እንድሕር ቀንዩ ግን ምሕታት ፅቡቅ እዩ። እንታይ ደኣ ደሓን ብደሓን ዲኻ መፂኻ ምባል ጌጋ የብሉን። ምክንያቱ ሓንሳእ ሰብ ቀስ ኢሉ ነቲ ናቱ ዘለዎ ነገር ገዲፍልካ ክኸይድ እውን ከምኡ ክገብር ይኽእል እዩ። ስለዚ ኣብቲ እኩይ ግብሩ ክትሓብሮ ደልዩ እውን ከምኡ ክገብረካ ይኽእል እዩ። ስለዚ ብዚ ዮሃንስ እንታይ ይብል ኣሎ? ሰላም ምባልኩም ኣብቲ እኩይ ግብሩ ሓቢርኩሞ ኣለኹም። ስለዚ እዞም ሰባት እዚኣቶም እኩይ ግብሪ ሒዞም እዮም ዝንቀሳቀሱ ዘለዉ። ስለዚ ሰላም ምባልኩም ንዓቶም እንታይ ትገብሩ ኣለኹም? እኩይ ግብሪ ይገብሩ ኣለዉ እሞ ኣብቲ እኩይ ግብሮም እንታይ ገይርኩሞም ኣለኹም? ሓቢርኩሞም ኣለኹም። ስለዚ እታ ሰላም ምባል ሲ ምሕባር ከም ዝኾነት እያ ትዛረብ ዘላ። እታ ሰላም ምባል ሲ ምስ ምሕባር ተተሓሓዘት እምበር ስቕ ኢልካ እግረ መገድኻ ከምኡ ኢልካ ደሓን ዶ ኢልካ ኢልካ ደሓን ዶ ኣለኻ ዓይነት ኣይኮነትን፣ ግን ምስ ምሕባር ምስ ግብሪ እተተሓሓዘት እያ፣ ምስ ስራሕ እተተሓሓዘት እያ። እዞም ሰባት እዚኣቶም ካብ ቦታ ናብ ቦታ ክንቀሳቀሱ ከለዉ፣ ካብ ቦታ ናብ ክኸዱ ከለዉ ሰላም ክብሉ መፂኦም፣ ሰላምታ ይተቐበሉ ወይ ድማ ሰላም ክብል ዕድል ሃቡኒ፣ ሰላም ክብል ደገ ክፈቱለይ ክብሉ ከለዉ እንታይ እዮም ዝገብሩ ዘለዉ ማለት እዩ? ሓደ መድረኽ ወይ ድማ ሓደ ፕላትፎርም እዮም ዝፈጥሩ ዘለዉ። ስለዚ ይብል ኣሎ፣ ንስኻትኩም ሲ ነዚ እከይ ግብሮም፣ ነዚ እከይ ስርሖም መድረኽ ኣይትኹኑ። ንዓኻትኩም ተጠቒሞም፣ ነዚ ናትኩም መድረኽ ተጠቒሞም ነቲ ናቶም ትምህርቲ ከናፍሱ እዮም እሞ እንታይ ኣይትኹኑ? መድረኾም ኣይትኹኑ። መድረኾም ኣይትኹኑ። ድሓር ድማ ሓንሳእ መድረኽ ምስ ሃብካዮም ድማ ክትመልሶ ኣይትኽእልን ኢኻ። ብፍላይ ካብ መድረኽ ዝልቀቕ፣ ኩሉ ሰብ ካብ ዝሰምዖ ቦታ ኮይንካ ዝልቀቕ ነገር ሰብ ልቡን ኣእምሩን ቀልቡን ሒዙ ስለ ዝሰምዕ በቲ ትምህርቲ ክውሰድ ይኽእል እዩ። ብፍላይ ከዓ ንበሎ ጋሻ እንድሕር ኮይኑ እቲ መምህር፣ ብዙሕ ግዜ ባህልና ጋሻ መፂኡ ክበሃል ከሎ ኩሉ ሰብ እዩ ዝመፅእ ነው። ጋሻ ኣገልጋሊ ኣለና፣ ጋሻ ዕዱም ኣገልጋሊ ኣለና እንድሕር ኢልካ መን ደኣ ኮይኑ ኢሉ ኩሉ ሰብ ኪሪየስ ኮይኑ እዩ ዝሰምዕ። በቃ ተገዲሱ ክሰምዕ እዩ ዝመፅእ። እሞ እዞም ከምዚኦም ዓይነት ከዓ ኣጋይሽ እዮም፣ ሕጂ መፂኦም ዘይፈልጡ እዮም። ስለዚ እንታይ ኮን ክምህረና ኢኻ ትብል። እሞ ከዓ ክምህሩ ከለዉ ድማ ክጅምርዎ ከለዉ፣ ዝመፀለ ሰሙን ክቕፅል እየ ድሓን፣ ክጅምርዎ ከለዉ ከምዚ ኣጀማምርኦም እቲ ትምህርቶም ፅቡቕ ዓይነት እዩ። ማለት በቲ ኩሉ ሰብ ዝኣምኖ፣ በቲ ኩሉ ዝፈልጦ ብኡ ገይሮም እዮም ዝጅምሩ። ደሓር ኢኻ ትረኽቦ እቲ ሓቂ፣ ደሓር ኢኻ ትረኽቦ እቲ ውሽጢ። ምስ ፀናሕካ ኢኻ ትረኽቦ እምበሪ ብመጀመርትኡ ከሎ እኮ ኣይተለልየን ኢኻ። ግን ብዝኾነ ኮይኑ እንተ ደኣ ሰላም ኢልካዮም፣ እንተ ደኣ ተቐቢልካዮም፣ እሞ ከዓ እንድሕር መድረኽ ተዋሂብዎም፣ እንተ ከዓ ደገ እንድሕር ተራኺብዎም፣ ስለዚ ሽዑ ዝለቅዎ መርዚ መንሽሮ እዩ፣ ዝልሕም ከዓ እዩ። ካብትን ናብትን እዩ። ድሓር ሰብ ከዓ ኩሉ ግዜ ዋላ መንፈሳዊ በልዎ፣ ዋላ ኣብቲ ሴኩላር ዓለም በልዎ፣ ሰብ ሓድሽ ነገር ንምፍላጥ ከዓ ኩሉ ግዜ፣ ኩሉ ግዜ ድልው እዩ። እሞ ከዓ ሓድሽ ነገር ክሰምዕ ከሎ ድማ ከምዚ ፊልተር እውን ኣይገብርን እዩ። ከምዚ ኣይመምዮን እዩ። ከምዚ ኣየፃርዮን እዩ። ስቕ ኢሉ ጥራይ ከም ዘሎ ገይሩ እዩ ዝቕበሎ። እሞ ከምዚ ከይከውን ምእንቲ እዚኦም እኩያት ዓየይቲ እዮም። ስለዚ እንተ ደኣ ሰላም ኢልኩሞም፣ እንተ ደኣ ተቐቢልኩሞም፣ እንተ ደኣ ባይታ ረኺቦም፣ እንተ ደኣ መድረኽ ረኺቦም እንታይ ክገብሩ እዮም? ኣብቲ እኩይ ግብሮም እንታይ ገይርኩም ኣለኹም? ሓቢርኩሞም ኣለኹም። መተዓይቶም ገይሮምኹም ኣለዉ። መሳርሕቶም ገይሮምኹም ኣለዉ። ተጠቂሞምልኩም ኣለዉ። ስለዚ ብምንም ዓይነት መገዲ ምስዞም ከምዚኦም ዓይነት ሰባት እንታይ ትግበሩ? ፈፂምኩም ኣይትሕበሩ እዩ ዝብል ዘሎ። ኣራይ፣ I think ሎሚ ኣብኣ እንተወዳእና ይሓይሽ። እተን ዝበልክወን ጥራይ ኣብኡ ከለኹ ጥራይ ሳማራይዝ ክገብረን ሕፅር ከብለን። ስለዚ ዝኾነ ይኹን ኢልና ጀሚርና ኣለና። ዝኾነ ይኹን ከም ከለና እቲ መምህር ጥራይ ዘይኮነ፣ ዝኾነ ይኹን ዓይነት መምህር ይኹን ኣማኒ፣ ዝኾነ ኣማኒ ይኹን፣ ኣብ ዝኾነ ይኹን ዓይነት ፅፍሒ ደረጃ ዘሎ ይኹን፣ ኣገልጋሊ ይኹን፣ ኣማኒ ይኹን፣ ብዝኾነ ይኹን ደረጃ ናባኹም ክመፅእ እዩ። ምስ መፀ ድማ እዚ ትምህርቲ እዝን እዚ ርትዒ እዝን እንድሕር ዘይብሉ እንታይ ትግበሩ? ኣይትቀበሉ። እቲ ርትዒ ከዓ እንታይ እዩ? ብዛዕባ መንነት ጎይታና ኢየሱስ ክርስቶስ ዝምልከት፣ ብዛዕባ ኣምላኽነት ጎይታና ኢየሱስ ክርስቶስ ዝምልከት ከምዚ ዘይሓዘ እንድሕር ኮይኑ እንታይ ትግበርዎ? ኣይትቀበሉ። ኣይትቀበሉ ክንብል ከለና ድማ እታ ምቕባል እንታይ ንብል ኣለና? ንትምህርቱ ኢና ንብል ዘለና እምበር ከም ጋሻ ጌርኩም ኣብ ገዛኹም ኣይተእንግድዎ ኣይኮነን ዝብል ዘሎ። ሰላም ከዓ ኣይትበልዎ ዝበላ ምኽንያት ድማ እዚ ኢድ ምጭባጥ ኣይኮነን ወይ ከዓ ምስዓም ማለት ኣይኮነን። ሰላም ኣይትበልዎ ማለት ግና ደገ ከፊትኩም ምስኡ ግዜ ወሲድኩም ሓንጎፋይ ኢልኩም ኣብ ቤትኩም የእቲኹም ምስኡ ምዝታይ፣ ምስኡ ግዜ ምውሳድ፣ ምስኡ ምዝርራብ ማለት እዩ። ስለዚ በዚ መገዲ እዚ ሰላም ኣይትበሉ። እዚ እንተ ደኣ ጌርኩም ኣብቲ ትምህርቲ ሓቢርኩም ኣለኹም፣ ንዓኻትኩም ከም መጠንቀቕታ